ነዚ መዓልቲ ክንሪኦ ሓይሊ፣ ጉልበት፣ ጥዕና ዝሃበና ስሙ ዝተባረኸ ይኹን። እግዚኣብሔር ምሕረቱ ስለ ዘብዝሓልና ምስጋና ይግብኦ እዩ። ኣምላኽ ይመስገን። ኣብ ራእይ ዮሃንስ ምዕራፍ 4 ካብ ጥቕሲ 8 ሓደ ጥቕሲ ከነንብብ ኢና እሞ፣ ነቲ ሰናይ ዝኾነ ኣምላኽና ክንባርኾ ኢና። ምሕረቱ ዘይውዳእ፣ ዘይደክም፣ ዘይሕለል፣ ብጸግኡ ዝድግፈና እግዚኣብሔር። እቶም ኣርባዕተ፣ ራእይ ዮሃንስ ምዕራፍ 4 ጥቕሲ 8። እቶም ኣርባዕተ እንስሳ ድማ ነፍሲ ወከፍ ሸሽዱሽተ ክንፊ ኣለዎም፣ ብዙርያኦምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ፣ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ። እቶም እንስሳ ነቲ ኣብ ዙፋን ዝተቐመጠ ንዘለኣለም ኣለም ህያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ፣ እቶም 24 ሽማግለታት ኣብ ቅድሚ እቲ ዙፋን ተቐሚጡ ዘሎ ፍግም ኢሎም፣ ኦ ጎይታናን ኣምላኽናን፣ ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ፣ ነቲ ንዘለኣለም ኣለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዙፋን ይድርብዩ ኣለዉ። ንሕና ኸዓ ክንባርኾ ኢና ነዚ ቅዱስ ዝኾነ፣ ንኹሉ ብህይወት ዘንብሮ ኢሉ፣ ንኹሉ ዝፈጠረ ኣምላኽ። እንደገና እንታይ ኢልዎ ኣብዚ ቃል? ኩሉ ዝኽእል፣ ይኽእል እዩ ኣምላኽና። መጽሓፍ ቅዱስ ኣምላኽና ኩሉ ከም ዝኽእል እዩ ዝነግረና። ናይ ሳራ ማህፀን ምሟት ዘይጨንቆ፣ ኣብ እርግናኣ ውሉድ ዝሃባ፣ ንኣብርሃም እንታይ ኢሉ ተገሊጹሉ? ኣነ ኩሉ ዝኽእል ኣምላኽ እየ። ኩሉ ማለት ኩሉ፣ ንእግዚኣብሔር ዝጨንቆ ወላ ሓደ ነገር የለን። እነምልኾ ኣምላኽ ኩሉ ገብር ዝኽእል፣ ህያው ዝኾነ፣ ቅዱስ ዝኾነ፣ ንኹሉ ብህይወት ዘንብሮ፣ ምንጪ ህይወት ዝኾነ ኣምላኽ ንባርኮ ኣሕዋተይ፣ ክብሪ ይግብኦ እዩ። ንኣምላኽ እነምልኾ ስለ ዝገበረልናን ዘይገበረልናን ኣይኮነን። ዓቢ ስለ ዝኾነ ክንባርኾ ኢና በዚ ንግሆ እዚ። ሰማያት ስለ ዝገበረ፣ ምድሪ ስለ ዝገበረ፣ ሰማያት ግብረ ኣእዳዉ የዘንቱ ኣሎ ይብለና ቃሉ። ንኹሉ ዝገበረ ኣምላኽ፣ ሓያል ዝኾነ፣ ኩሉ ዝኽእል እግዚኣብሔር፣ ንሰብ መስተንክር ድንቂ ገይሩ ዝገበረ እግዚኣብሔር፣ ሰማይ ምድሪ ዝገበረ፣ ጸልማትን ብርሃንን ዝገበረ እግዚኣብሔር ኣምላኽና ዝተባረኸ ይኹን። ቅዱስ ኢኻ እሞ ንስኻ ንባርኸካ ኣለና። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ ኣምላኽና። ብቕድስና ከማኻ ዝበለ ወላ ሓደ የለን። እስኻ ቅዱስ ኣምላኽ ኢኻ። ዓመጻ ትጸልእ። ሽማግለታት ኣኽሊሎም እንዳደርበዩ እግዚኣብሔር፣ ሱራፌል ኣኽሊሎም እንዳደርበዩ፣ እንዳመስገኑ ቅዱስ ይብሉኻ ኣለዉ እሞ ነመስግነካ ኣለና። ንባርኸካ ኣለና። ንባርኸካ ኣለና ኣምላኽና። ብዘመን ኡዝያን እግዚኣብሔር ኣብ በሪኽ ቦታ ርእዮ ይብለና ቃል ኣምላኽ። ዘፈራት ልብሱ ነቲ መቕደስ መሊእዎ። ሱራፌል ቅዱስ፣ ቅዱስ፣ ቅዱስ ኢኻ እንዳበሉ ሰግዱሉ ንእግዚኣብሔር። ኣምላኽና ቅዱስ እዩ ኣሕዋተይ። ብቕድስና ከምኡ ዝበለ ኣምላኽ ወላ ሓደ የለን። ብጽድቂ ከምኡ ዝበለ ኣምላኽ ወላ ሓደ የለን። ቃሉ ሓቂ ዝኾነ፣ ዝተዛረቦ ዝገብር፣ ጻድቕ ዝኾነ እግዚኣብሔር፣ ቅዱስ ዝኾነ፣ ንኹሉ ከከም ግብሩ ዝፈዲ እግዚኣብሔር፣ ጻድቕ ዝኾነ ኣቦ፣ ኣብኡ ኣድልዎ ገጽ የለን ይብለና። ቅዱስ ዝኾነ ኣምላኽ ተባረኽ፣ ተባረኽ፣ ተባረኽ። ቅዱስ፣ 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 ሃያል፣ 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 ቅዱስ፣ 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 ሃያል፣ ሃያል፣ ሃሌሉያ፣ ሃያል፣ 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 ክብሪ ላንተ። ኣቦ ነመስግነካ ኣለና። ክብሪ ይግባኣካ እዩ። ክብሪ ንዓኻ እዩ ኣምላኽና እግዚኣብሔር ኣቦ። ሓያል ኢኻ። ክብሪ ላንተ እግዚኣብሔር ኣቦ፣ ነመስግነካ ኣለና። ስግደት ንዓኻ እግዚኣብሔር። ኣምልኾ ንዓኻ ኣምላኽና ነመስግነካ ኣለና። ኣኽሊላቶም እንዳደርበዩ፣ እወ እስኻ ኩሉ ትኽእል ኢኻ እንዳበሉ ዘምልኹኻ ዘለዉ 24 ሰዓት፣ ኩሉ ትኽእል ኣምላኽ ቅዱስ ዝኾንካ ንባርኸካ ኣለና። ንኹሉ ኸኣ ብህይወት ተንብሮ እስኻ ኢኻ። ንኹሉ ይንበር ኢልካ ትፈቅድ ኣምላኽ፣ ብዘይ ብኣኻ ብዘይ ናትካ ፍቓድ ዝነብር ወላ ሓደ የለን። ምንጪ ህይወት ዝኾንካ፣ ኣብ ሞትን ኣብ ህይወትን ስልጣን ዘለካ እግዚኣብሔር፣ ንሰብ ብህይወት ተንብሮ ካብዚ ምድሪ ተኣልዮ እግዚኣብሔር፣ ንባርኸካ ኣለና ዓቢ ኣምላኽ፣ ንባርኸካ ኣለና እግዚኣብሔር። ቅዱስ ኢኻ እስኻ፣ ቅዱስ ኢኻ፣ ቅዱስ ኢኻ እስኻ እግዚኣብሔር። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ስለ ቅድስናኻ ነመስግነካ ኣለና። ስለ ቅድስናኻ ንውድሰካ ኣለና። ስለ ቅድስናኻ ንባርኸካ ኣለና እግዚኣብሔር። ኣነ ኩሉ ዝኽእል እየ ዝበልካና እግዚኣብሔር። ኩሉ ፍጥረት እስኻ ኢኻ ትቆጻጸሮ፣ ብድሕሪት ኮንካ ትኣልዮ፣ ከም ዝደለኻዮ ትገብር እግዚኣብሔር። ኣብ ምድርን ኣብ ሰማይን ስልጣን ዘለካ፣ ጎይትነት፣ ሕልቅነት ዝንብርከኸልካ ወዲ ኣምላኽ፣ ንኹሉ ብህይወት ዝፈጠርካ ነመስግነካ ኣለና። ዝረአ ዘይረአ፣ ልዕል ዝበለ ትሕት ዝበለ፣ ሕልቅነት፣ ጎይትነት፣ ስልጣናት ዝገበርካ የሱስ፣ እስኻ ፈጣሪ ኢኻ እሞ ነመስግነካ ኣለና የሱስ ወዲ ህያው ኣምላኽ። እስኻ ፈጣሪ ኢኻ እሞ ንባርኸካ ኣለና። ቃል ብመጀመርያ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ተባሂሉ ተጻሒፉ ከም ዘሎ፣ የሱስ ኩሉ ንስኻ ኢኻ ጌርካዮ እሞ ነመስግነካ ኣለና። ንኹሉ ዝፈጠርካ፣ ንኹሉ ብህይወት ተንብሮ ወዲ ኣምላኽ፣ ንባርኸካ ኣለና። ዓቢ ኢኻ እስኻ እሞ ንውድሰካ ኣለና። ተባረኽ፣ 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 ተባረኽ የሱስ። ተባረኽ፣ ተባረኽ ወዲ ኣምላኽ፣ ነመስግነካ ኣለና። የዒንትኻ ከም ሃልሃልታ ሓዊ ወዲ ኣምላኽ፣ ነመስግነካ ኣለና። ድምጽኻ ከም ብዙሕ ማያት፣ ነመስግነካ ኣለና የሱስ። ንዓኻ ዝመስል የለን፣ ንዓኻ ዝመስል የለን። ከምታ ብሓይሊ ተብርህ ጸሓይ ኢኻ እስኻ። ንስኻ ህያው ኢኻ፣ ሞይትካ ዝነበርካ ዝተንሳእካ፣ ህያው ስለ ዝኾንካ ንሰባት ብህይወት ተንብር፣ ንሰባት ብህይወት ክነብሩ ትገብር ኣምላኽ። ተባረኽ የሱስ። የሱስና ንባርኸካ ኣለና። ቅዱስ ኢኻ ኣምላኽና፣ ቅዱስ ኢኻ ኣምላኽና፣ ቅዱስ ኢኻ ኣምላኽና። ቅዱስ ሓያል ንባርኸካ ኣለና። ቅዱስ ሓያል ንባርኸካ ኣለና። ቅዱስ ህያው ንባርኸካ ኣለና። ነመስግነካ ኣለና ኣምላኽና። ህያው ኢኻ እስኻ፣ ህያው ኢኻ። ዝጨንቀካ ዋላ ሓደ የለን ንዓኻ። ዝኸብደካ ዋላ ሓደ ነገር የለን ንዓኻ። ኣብ ባሕሪ ቃል ተውፅእ፣ ባሕሪ ይኽፈል። ኣብ ከውሒ ቃል ተውፅእ፣ ከውሒ ማይ የፍስስ። እስኻ ቃል ምስ ተውፅእ፣ ቃል ምስ ትዛረብ፣ ዘየለ ነገር ናብ ህልው ተምፅእ እስኻ። ንባርኸካ ኣለና እግዚኣብሔር ኣቦ፣ ንባርኸካ ኣለና። ሓሳብ ዝህበካ ዝድግፈካ የለን ከምኡ ክትገብር ከለኻ። በይንኻ እስኻ ኢኻ ከምኡ ትገብር። በይንኻ ኢኻ ንኹሉ ብህይወት ተንብሮ። በይንኻ ኢኻ እግዚኣብሔር ሓያል፣ ነመስግነካ ኣለና። ገለ ከም ዝጨንቀካ ሰብ ሓሳብ ኣይሂበካን እዩ። ገለ ከም ዝጨንቀካ ኢድ ሰብ ኣይተገልግለካን እያ እግዚኣብሔር ኣቦ። ንስኻ ኢኻ ንኹሉ ተንብሮ እሞ ነመስግነካ ኣለና። ቅዱስ፣ ቅዱስ፣ ቅዱስ እንዳበሉ መላእኽቲ ዝሰግዱልካ ዘለዉ፣ ኣንታ ጻድቕ ነመስግነካ ኣለና። ኣንታ ቅዱስ ነመስግነካ ኣለና። ሽማግለታት፣ መላእኽቲ 24 ሰዓት ዝሰግዱልካ፣ ዓብዪ ኢኻ እንዳበሉ፣ ኩሉ ትኽእል ኢኻ እንዳበሉ፣ ንኹሉ ብህይወት ተንብሮ እስኻ ኢኻ እንዳበሉ ዝሰግዱልካ ኣቦ፣ ንባርኸካ ኣለና ኣንታ ሓያል። ዘይትልወጥ ኣምላኽ ነመስግነካ ኣለና። ነገስታት ትሸይም፣ ነገስታት ትኣሊ፣ ኣብ ጸልማት ዘሎ ናብ ብርሃን ተምጽእ እግዚኣብሔር፣ ገላጺ ምስጢራት፣ ሕልሚ ትትርጉም እግዚኣብሔር፣ ኣባኻ ዝሕባእ ነገር የለን፣ ንኹሉ ትገልጽ እግዚኣብሔር ነመስግነካ ኣለና። ኩሉ ብቅድመኻ ጋህ ዝበለ እዩ። ካባኻ ዝሕባእ ፍጡር ወላ ሓደ የለን። ካባኻ ዝኽወል ፍጡር ወላ ሓደ የለን። ልብን ኩሊትን እትምርምር እግዚኣብሔር፣ ንዓኻ ዝመስል እሞ መን እዩ ኣምላኽና? ንኹሉ ህዝቢ ዓለም እንታይ ይሓስብ ኣሎ፣ እንታይ ይገብር ኣሎ ትርኢ፣ ንኹሉ ትምርምር ኣምላኽ። ከማኻ ዝበለ ካብ ጥንቲ ኣይተራእየን ኣይተሰምዐን ኣምላኽና። ኣይክህሉን ኢኻ እሞ ነመስግነካ ኣለና ኣምላኽና። ከም ኣምላኽና ዝበለ የለን። ከም ኣምላኽና ዝበለ ህያው የለን። ከም ኣምላኽና ዝበለ ከውሒ የለን። ከም ኣምላኽና ዝበለ ቅዱስ የለን። ተባረኽ። የሱስ፣ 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 የሱስ። ሃሌሉያ፣ የሱስ። ይግባኣካ እዩ ምስጋና ንዓኻ። ይግባኣካ እዩ ምስጋና የሱስ። ኣምላኽና ዓብዪ ኢኻ፣ ኣምላኽና ዓብዪ ኢኻ። ምስጋና ይግባኣካ እዩ፣ ስግደት ይግባኣካ እዩ። ንሕና እውን በቲ ዝሃብካና ብርሃን ቅዱስ እንዳበልና ነምልኸካ ኣለና። ከኣሊ ምዃንካ ነምልኸካ ኣለና። ህያው ምዃንካ ነምልኸካ ኣለና። እግዚኣብሔር ኣቦ፣ ዓቢ ኣምላኽ፣ ወዳጀ መዓሙቕ ብኣሰር ኣሰር ዘይብጻሕ እዩ መንገድኻ። ንብዘሎ ህዝቢ ዓለም ከም ኣብ ዕትሮ ጠብታ ብኢድካ ዝሓዝካ እግዚኣብሔር፣ ምስ ወላ ሓደ ኣይነመሳስለካን ኢና። ኣብ ሰማያት ኣለኻ፣ ዝደለኻ ትገብር ፈዋሲ ኣምላኽና ነመስግነካ ኣለና። እትፍውስ፣ ኩሉ ትኽእል እግዚኣብሔር ኣምላኽና ነመስግነካ ኣለና። ነቲ ዝሓሰብካዮ ዝመደብካዮ ምኽርኻ ደው ከብል ዝኽእል የለን እሞ ነመስግነካ ኣለና። ንምኽርኻ ከጸልምት ዝኽእል ወላ ሓደ የለን። ንሓሳብካ ደው ከብል ዝኽእል ወላ ሓደ የለን። ንባርኸካ ኣለና ኣምላኽና። ነቲ ዝተዛረብካዮ እትገብሮ፣ ንዝተዛረብካዮ እትፍጽም ኣምላኽ፣ እሙን ዝኾንካ እግዚኣብሔር፣ እሙን ዝኾንካ እግዚኣብሔር፣ ከም ቃልካ ኢኻ እሞ ንስኻ ነመስግነካ ኣለና እግዚኣብሔር። ኣንታ እሙን ንባርኸካ ኣለና። ኣንታ እሙን ንባርኸካ ኣለና። ኣንታ እሙን ንባርኸካ ኣለና። ኣንታ እሙን ነመስግነካ ኣለና እግዚኣብሔር። ሄላፓ የላላላንቶ የካስታ ኤላላላ ፖንቶ። ተባረኽ የሱስ። የሱስና ነመስግነካ ኣለና። የሱስ ንባርኸካ ኣለና። የሱስ ነመስግነካ ኣለና። ብማየ ማያት ዝኸድካ፣ ትምህርትን ተኣምራትን ዝገበርካ፣ ንዝሞቱ ዘተንሳእካ፣ ለምጻማት ዝፈወስካ፣ ሕሙማት ዝፈወስካ፣ መናፍስቲ ዝኣሰሮም ዝፈታሕካ፣ ትማልን ሎምን ንዘለኣለም ጎይታ ዝኾንካ፣ ጎይታ ጎይቶት ዝኾንካ የሱስ፣ ንስኻ በይንኻ ጎይታ ኢኻ። ንዓኻ ኢና ነምልኽ፣ ንዓኻ ኢና ንሰግድ፣ ንዓኻ ኢና ንዕቢ፣ ንዓኻ ኢና ንውድስ። ንስኻ ህያው ኢኻ እሞ ነመስግነካ ኣለና የሱስ። የሱስ ንባርኸካ ኣለና። ካልእ ኣምላኽ ኣይንፈልጥን ኢና። ካልእ ኣምላኽ ኣይንፈልጥን ኢና። ንዓኻ ህያው፣ ሰሚዑ ዝዛረብ፣ ሰሚዑ ዝምልስ፣ ሰሚዑ ዘንቀሳቕስ፣ ሰሚዑ ዝሞተ ነገርና ዘተንስእ፣ ሰሚዑ ዝዋግኣልና፣ ሰሚዑ ዘናግፈና፣ ሰሚዑ ናብ ጽድቂ ዝመርሓና ኣምላኽ ኢና ነምልኽ። ዕንጨይቲ ኮና ነምልኽ። ህያው፣ ዝዛረብ ኣምላኽ፣ ዝሰምዕ ኣምላኽ፣ ዝምልስ ኣምላኽ፣ ዘየለ ናብ ህልው ዘምጽእ ኣምላኽ ኢና ነምልኽ። ኣምላኽና ስለ ዝኾንካ ንባርኸካ ኣለና። ኣቦና ስለ ዝኾንካ ንባርኸካ ኣለና። ተባረኽ የሱስ። የሱስ፣ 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 የሱስ። ንዓኻ ዝጨንቀካ የለን ኣምላኽና። ንዓኻ ዝኸብደካ የለን። ኣብ ሕማም ስልጣን ኣለካ። ኣብ ሞት ስልጣን ኣለካ። ኣብ ምድርን ኣብ ሰማይን ስልጣን ኣለካ እሞ ነመስግነካ ኣለና። ንሰብ ዝጨነኾ ንዓኻ ይጨንቀካን እዩ እሞ ነመስግነካ ኣለና እግዚኣብሔር። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካን። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካን። ኤልሻዳይ ኣምላኽ ምዃንካ በገነይ ምስክርካ። ኤልሻዳይ ኣምላኽ ምዃንካ ኣነ ወገነይ ምስክርካ። ሃሌሉያ። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካን። ሃሌሉያ። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካን። ኤልሻዳይ ኣምላኽ ምዃንካ። ኣሜን። ፍጥረት ኩሉ እዩ ዝምስክረልካ። ንኣብርሃም ተገሊጽካ፣ ኣነ ኩሉ ዝኽእል እየ ዝበልካዮ እግዚኣብሔር፣ ንዓመታ ከምዛ ግዜ እዚኣ ክመጽእ እየ፣ ሳራ ወዲ ክትወልድ እያ ዝበልካ፣ ንቓልካ ተዛሪብካ እተግሃሉ እግዚኣብሔር፣ ንዝተዛረብካዮ ቃል እትፍጽሞ ስልጣን ሓይሊ ዘለካ፣ ንዝተዛረብካዮ ክትገብር እሙን ዝኾንካ እግዚኣብሔር፣ ክእለት ኣለካ እሞ ነመስግነካ ኣለና። ተዛሪብካ ሱቕ ዘይትብል፣ ተዛሪብካ እትገብር፣ ተዛሪብካ እትፍጽም፣ ንዝበልካዮ ቃል እትገብር ኣቦ፣ ነመስግነካ ኣለና። ንባርኸካ ኣለና ኣምላኽና። ቅዱስ ኢኻ፣ ንባርኸካ ኣለና። ተባረኽ ኣምላኽና። ንሰብ ዝጨነቖ ንዓኻ ኣይጨንቀካን እዩ። ንሰብ ዝኸበዶ ንዓኻ ኣይከብደካን እዩ። ሕቶታት እትምልስ እግዚኣብሔር፣ ዝተሰወረ ነገር ዝተሰወረና ዘበለ ሕቶታት፣ ሚስጥራት እትገልጽ ኣምላኽ ነመስግነካ ኣለና። ነገስታት የሕሊምካ ዝሓለምዎ ሕልሚ እተረስዕ፣ ንባሮትካ እትገልጽ እግዚኣብሔር፣ ገላጺ ሚስጥራት ዝኾንካ ኣቦ ነመስግነካ ኣለና። ካባኻ ዝሕባእ ወላ ሓደ ስለ ዘየለ ንባርኸካ ኣለና። ተባረኽ፣ ተባረኽ፣ ተባረኽ። መጋቢ ዝኾንካ፣ ረዳኢ ዝኾንካ እግዚኣብሔር፣ ደጋፊ ዝኾንካ ኣምላኽ ንባርኸካ ኣለና። ብህይወት ተንብረና ዘለኻ፣ ውግእና ትዋጋ ኣምላኽ፣ ብክርስቶስ ጌርካ ኩሉ ግዜ ናብ ዓወት ትመርሓና እግዚኣብሔር፣ ኣብ ድኻምና ሓይሊ እንዳሃብካ እግዚኣብሔር ከነገልግለካ ትረድኣና፣ እትድግፈና ኣምላኽ፣ ጸጋኻ ሂብካ እግዚኣብሔር ትረድኣና፣ ነመስግነካ ኣለና። ስለ ጸጋኻ ነመስግነካ ኣለና። ስለ ምድሓንካ ነመስግነካ ኣለና እግዚኣብሔር ኣቦ። ተባረኽ ኣምላኽና፣ ተባረኽ ኣምላኽና። ኣምላኽ ይመስገን። ሕጂ ከምዚ እንዳበልና ክንጽሊ ኢና። ጳውሎስ ንሰብ ኤፌሶን እንታይ ኢሉ ጸሊሎም? ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ፣ መንፈስ ጥበብ፣ መንፈስ ምግላጽ ክህበኩም፣ ኣዒንቲ ልቦናኹም በሪሁ፣ ተስፋ ጽዋዕኹም ኣብ ቅዱሳን እንታይ ምዃኑ ክትፈልጡሲ ይጽልየልኩም ኣለኹ ኢልዎም። እንታይ ዝብሎ ኣብ ካልእ ቋንቋታት? ንዕኡ ጽቡቅ ጌርኩም ክትፈልጥዎ። ኣምላኽና ጥበብ ሃበና ንዓኻ ክንፈልጠካ። ርድኣና። ንዓኻ እንዳፈለጥናካ፣ እንዳሰማዕናካ ከነገልግለካ ደግፈና ክንብሎ ኢና። ሓደ እኳ ጥበብ ተጎደለቶ ነቲ ብልግሲ ከየስተሓፈረ ንኹሉ ብልግሲ ዝህብ ይለምኖ እሞ ክወሃቦ ይብለና። እግዚኣብሔር ጥበብካ ንደሊ ኣለና ንበሎ። ሓዳረይ ክኣሊ ጥበብካ ደሊ ኣለኹ ንበሎ። ከገልግለካ ጥበብካ ደሊ ኣለኹ። ክሰርሕ ጥበብካ ደሊ ኣለኹ። ኣብ ምእታወይ ኣብ ምውፅአይ ጥበብካ ሃበኒ ንበሎ። ጽቡቅ ገይረ ክፈልጠካ፣ ናባኻ ክጠብቕ፣ ናባኻ ክጽጋዕ ርድኣኒ ንበሎ። እግዚኣብሔር እንደልየካ ኣለና ብክርስቶስ ኢየሱስ ስም። መንፈስ ጥበብን ኣእምሮን ክትበና ንጸሊ ኣለና። ኣእምሮና ክትከፍት ከም ማሕበር ርድኣና እግዚኣብሔር። ንመራሕቲ ብኩሉ ነገር እግዚኣብሔር ኣቦ ኣእምሮና ክትባርኽ ንጸሊ ኣለና። እግዚኣብሔር ኣብ ማእከልና ዘሎ ህዝቢ እውን ብኩሉ ነገር ክትድግፎ እግዚኣብሔር ኣቦ ጸጋ ከተብዝሓሉ፣ ተስፋ ጽውዕኡ ምስ ቅዱሳን እንታይ እኳ ምዃኑ ክፈልጥ፣ ኣብ መስቀል ዝተሰርሐ ስራሕ እግዚኣብሔር ኣቦ ክንፈልጦ ክትረድኣና ንጽሊ ኣለና ብክርስቶስ ኢየሱስ ስም። ኢድካ ንደሊ ኣለና እግዚኣብሔር ኣቦ። እታ ሕያወይቲ ኢድካ ንደልያ ኣለና እግዚኣብሔር። እታ ጥበብ እትህብ፣ እታ ነቦታትና ብጥበብ ብምስትውዓል ዝባረኸቶም ኢድካ ንደልያ ኣለና። ክንኣቱ ክንወፅእ እግዚኣብሔር፣ ክንዛረብ እግዚኣብሔር ብጥበብ ዝተመላእና ኮይና ክንዛረብ ርድኣና። ንምስማዕ ቅልጡፋት፣ ንምዝራብ እግዚኣብሔር ኣቦ ደንጎይቲ፣ ንኹራ ደንጎይቲ ክንከውን እግዚኣብሔር ኣቦ ክትረድኣና ንጽሊ ኣለና። ብጥበብ ክንመላለስ፣ ኣምልኾና ዘበለ እግዚኣብሔር፣ ህይወትና ዘበለ ክትብህጎ ጸጋ ከተብዝሓልና ንጽሊ ኣለና። እግዚኣብሔር ካብ ጥበብካ ዝተላዕለ ሓሳብካ ክንምርምር፣ መደብካ ክንፈልጥ ክትረድኣና ንጽሊ ኣለና። ኣብዚ ምድሪ እግዚኣብሔር ኣቦ ብምስትውዓል ክንኣቱ ክንወፅእ ደግፈና እግዚኣብሔር። ዓያሹ ኣይትኹኑ ኢልካና ኣለኻ። ፍቓደይ ኣስተብህሉ፣ ፍቓደይ ፍለጡ፣ ፍቓደይ መርምሩ ኢልካና ኣለኻ እግዚኣብሔር ኣቦ። ፍቓድካ ዝፈልጡ ውሉድ ክንከውን ደግፈና እግዚኣብሔር ኣቦ። ግለጸልና ብክርስቶስ ኢየሱስ ስም። ግለጸልና ብጎይታ ብኢየሱስ ክርስቶስ ናዝራዊ። ዘመንና ሙሉእ እግዚኣብሔር ኣገልጊልና ካብ ክሳራ ከይንነብር ርድኣና። ንሓሳብካን ንፍቓድካን ክንነብር ደግፈና ኣቦ። የዒንትና ክፈት፣ የዒንትና ክፈት እግዚኣብሔር ኣቦ። ንስኻ ኢኻ ጥበብ ትህብ፣ ንስኻ ኢኻ ምስትውዓል ትህብ። ኣብዚ ምድሪ ብጽድቂ ክንመላለስ፣ ብጸጋኻ ብሓይልኻ ተመሊእና ከነገልግለካ ትገብረና እግዚኣብሔር ኣቦ። ጥበብካ ንደሊ ኣለና እግዚኣብሔር ኣቦ። ጽቡቕ ጌርና ክንፈልጠካ እግዚኣብሔር። ከምቲ ኣቦታትና እግዚኣብሔር ተገሊጽካሎም ፈሊጦምኻ ኣኽቢሮምኻ ዝኸዱ፣ ኣኽቢርናካ ክንከይድ ርድኣና እግዚኣብሔር ኣቦ። ንሓሳብካ ንፍቓድካ ክንነብር፣ ነዛ ዓለም እዚኣ ከይንመስል እግዚኣብሔር፣ ምስ ዓለም እንዳተሓዋወስና ከይንነብር ርድኣና እግዚኣብሔር ኣቦ። ተፈለዩ ኢልካና ኢኻ። ርኹስ ነገር ኣይትተንክፉለይ፣ ውፁ ኢልካና ኢኻ። ኣነ ኣብ ማእከልኩም ክኸውን እየ፣ ኣወዳትን ኣዋልድን ክትኮኑለይ ኢኹም ኢልካና ኢኻ እሞ፣ ርኹስ ነገር ከይንትንክፍ የዒንትና ክፈተልና እግዚኣብሔር። ሓጢኣት ዘበለ ከነርሕቕ፣ ካብ ሓጢኣት ክንሃድም ርድኣና እግዚኣብሔር ኣቦ። ጸላኢ ዘዳለዎ ዘበለ መፈንጠራ እግዚኣብሔር ኣቦ፣ እግዚኣብሔር ካብ ጥበብካ ካብ ምስትውዓልካ ዝተላዕለ ካብቲ እግዚኣብሔር ዘዳለዎ ክንሃድም ርድኣና እግዚኣብሔር ኣቦ። ደግፈና እግዚኣብሔር ኣቦ ብክርስቶስ ኢየሱስ። ንዓኻ ክንግዛእ ርድኣና። ንዓኻ እግዚኣብሔር ኣቦ ከነምልኸካ ርድኣና። ኣሕዋተይ ኣዒንተይ ክፈተለይ ንበሎ። ኣዒንተይ ክፈተለይ። ንምንታይ ካብዚ ምድሪ ፈጢርካኒ? ንምንታይ ኣብዚ ቦታ ዘለኹ? ጽቡቕ ገይረ ክፈልጠካ ደግፈኒ፣ ምሳኻ ክተሓሓዝ ርድኣኒ። እቲ ንኣምላኹ ዝፈልጥ ህዝቢ ግና ክገብርን ክብርትዕን እዩ ዝብለና ኣሕዋተይ ቃል ኣምላኽ። ኣምላኽና ክንፈልጦ የዒንትና ይኽፈተልና። እግዚኣብሔር ኣቦ ኣይውዑይ ኣይዝሑል ህይወት ካባና ይነቐል። እግዚኣብሔር ኣቦ፣ እግዚኣብሔር ኣቦ ዝተመቓቐለ ሓሳብ ካብ ህይወትና ካብዚ ማሕበር እዚ ይተኣለ በኢየሱስ ስም። እግዚኣብሔር ልብና ኣባኻ ክጸንዕ እግዚኣብሔር ደው ኢልና እግዚኣብሔር ኣቦ ብእምነት እግዚኣብሔር ክንጽበየካ ክትረድኣና ንጸሊ ኣለና። ኣብ መንገድኻ ዝኣሊ ዘበለ ብምስትውዓል ክንሪኦ ደግፈና እግዚኣብሔር ኣቦ። ንስኻ ኣብ ዘይብሉ፣ ንስኻ ኣብ ዘየለኻዮ እግዚኣብሔር ከይንመላለስ ደግፈና። ጥበብካ ንደሊ ኣለና እግዚኣብሔር ኣቦ። መንፈስ ጥበብን ኣእምሮን ክትበና ንጸሊ ኣለና እግዚኣብሔር ኣቦ። ርድኣና ብጎይታ ብኢየሱስ ክርስቶስ ናዝራዊ። ክሳዕ ምጽኣት ክርስቶስ መንቅብ ዘይብልና ኮይንና ክንመላለስ እግዚኣብሔር ኣቦ ክትረድኣና ንጸሊ ኣለና። መንፈስ ቅዱስ እንደልየካ ኣለና። መንፈስ ጥበብ፣ መንፈስ ምግላጽ ሃበና። ኣዒንትና ክፈት፣ ብቓልካ ተዛረበና፣ ብሕልምኻ ተዛረበና እግዚኣብሔር ኣቦ። ከምቲ ንበዓል ጳውሎስ ትመርሖም ዝነበርካ ምርሓና እግዚኣብሔር ኣቦ። ንስኻ ዘይብሉ መንገዲ ኣይንኺድ እግዚኣብሔር። ፍቓድካ ዘይብሉ ቦታ እግዚኣብሔር ኣይንንበር። ኣብቲ ፍቓድካ ዘሎ ዋጋ እንዳኸፈልና ክንነብር ምስትውዓል ሃበና ብክርስቶስ ኢየሱስ ስም። ከምቲ ንባርናባስን ንጳውሎስን ንዕዮ ፍለዩለይ ዝበልካ እግዚኣብሔር ኣቦ፣ ካብታ ሰዓት ጀሚርካ እትመርሖም ዝነበርካ እግዚኣብሔር ኣቦ፣ መሪሕካዮም ኢኻ እሞ ካብታ ሰዓት ጀሚርካ ንዓና እውን እግዚኣብሔር ብመንፈስካ ምርሓና። ብመንፈስካ እግዚኣብሔር ተዛረበና። ከም ፍቓድካ ክንነብር ኣብዚ ምድሪ ርድኣና። ሰናይን ሙሉእ ባህ ዘብል ፍቓድካ ክንፈልጥ፣ ምሕዳስ ሓሳብና ክንልወጥ ርድኣና እግዚኣብሔር ኣቦ። ኣብ ቃልካ እግዚኣብሔር ኣቦ ትምህርትን ተኣምራት ክንርኢ ኣዒንትና ክፈተልና እግዚኣብሔር። ኣብ ቃልካ ጥበብ ኣሎ፣ ኣብ ቃልካ ምስትውዓል ኣሎ እሞ ቃልካ ግለጸልና እግዚኣብሔር ኣቦ። ሓለፋ ሽማግለታት ዘለብም ቃልካ ግለጸልና እግዚኣብሔር። እንዳንበብናዮ እግዚኣብሔር ይብርሃልና፣ እንዳንበብናዮ ይገለጸልና እግዚኣብሔር። ምስ ተገለጸልና እውን ክንነብር ሓይሊ ሃበና እግዚኣብሔር። ጸጋ ሃበና እግዚኣብሔር ኣቦ። ሰማዕቲ ዘይኮንና እግዚኣብሔር እንነብሮ ፍቓድካ ምንባር። ሓለፋ ሽማግለታት ዘለብም ቃልካ፣ ሓለፋ ጸላእቲ ዘለብም ቃልካ፣ ሓለፋ መምሃራን ዘለብም ቃልካ እግዚኣብሔር ይገለጸልና። ከምቲ ንሃዋርያ ኣእምሮኦም ተንኪፍካ ቃልካ ክግለጸሎም ዝገበርካ እግዚኣብሔር፣ ቃልካ ይገለጸልና ብክርስቶስ ኢየሱስ ስም። እንዳንበብዎ ቃልካ ተገሊጹሎም እዩ እሞ እግዚኣብሔር፣ እንዳጽናዕና ቃልካ እግዚኣብሔር መንፈስካ ይግለጸልና እግዚኣብሔር። መንፈስካ የብርሃልና ብክርስቶስ ኢየሱስ ስም። ኣብ ውሽጥና ኣትዩ እግዚኣብሔር የስልጥ እግዚኣብሔር ይጥቀመና። ከምቲ ንቃልካ ሰሚዖም እግዚኣብሔር ምስኦም ዘይሓበረም፣ ንሕና ግን ቃልካ ክንሰምዕ ከለና ምሳና ይሕበር እግዚኣብሔር ኣቦ። እግዚኣብሔር ሓቢሩ እንነብር እንእዘዝ ክንከውን ደግፈና። ክርስቶስ ኢየሱስ ስም ርድኣና እግዚኣብሔር ኣቦ። ቃልካ እንደሊ ኣለና ብጎይታ ብኢየሱስ ክርስቶስ። ቃልካ ክግለጸልና እንደሊ ኣለና እግዚኣብሔር። ከምቲ ንገሃዚ ኣዒንቱ ዝኸፈትካሉ ኣዒንትና ክፈተልና እግዚኣብሔር። ከምቲ ኣቦታትና እንዳሰምዑ እንዳረኣዩ ዘገልገሉኻ እግዚኣብሔር ኣቦ፣ ከምኡ ከነገልግለካ ኣዒንትና ክፈት እግዚኣብሔር። እግዚኣብሔር ካብ ብስጋ ምምልላስ ባልሃና። መንፈስ ተመሊእና መንፈስካ እግዚኣብሔር ተደሪኽና ከነገልግለካ ርድኣና። እግዚኣብሔር መንፈስካ ይምርሓና እግዚኣብሔር ኣቦ። መንፈስካ ይዛረበና ብክርስቶስ። ከነምልኽ ከለና እግዚኣብሔር መንፈስካ ተመሊእና ከነምልኸካ ርድኣና። ቃልካ እግዚኣብሔር ክንእውጅ ከለና፣ ቃልካ ክንዛረብ ከለና ብመንፈስ ተደሪኽና ክንዛረብ ርድኣና። ነፍሲ ወከፍና መንፈስካ ይደርኸና። ኣብቲ ናይ ውሽጢ ሰብና ተንስኣና እግዚኣብሔር ኣቦ። ኣብቲ ናይ ውሽጢ ሰብና በርትዓና እግዚኣብሔር። ካብ ዝደኸምናዮ ዘበለ ተንስኣና። እግዚኣብሔር ኣቦ፣ ዝነበረና ጽቡቕ ነገራት ዝጠፍኣና ዘበለ ይመለሰልና እግዚኣብሔር። ዘለና ጽቡቕ ነገራት ይወስኽ፣ መመሊሱ ይሰስን እግዚኣብሔር ኣቦ። መመሊሱ ይብዛሕ ብክርስቶስ ኢየሱስ ስም። ፍረ ይኹነልና እዚ ዓመት እዚ እግዚኣብሔር ኣቦ። እግዚኣብሔር ፍረ ይኹነልና። ሓሳብካ ተረዲኦም እግዚኣብሔር ኣቦ፣ ንመደብካ ንፍቓድካ ዝነብሩ ውሉድ ክንከውን እግዚኣብሔር። መንፈሳዊ ፍረ ይኹነልና በኢየሱስ ስም። መንፈሳዊ ፍረ እግዚኣብሔር ኣቦ። ዓቕሊ፣ ለውሃት፣ ፍቕሪ፣ ህድኣት እግዚኣብሔር። ኣምልኾ እግዚኣብሔር ኣቦ። በዚ ነገር እዚ ክትባርኸና ንጸሊ ኣለና እግዚኣብሔር። ካብ ክፉእ ምህዳም ይኹነልና እዚ ዓመት እዚ እግዚኣብሔር። ካብ ዓመጻ ምርሓቕ ይኹነልና እግዚኣብሔር። ንዓኻ ካብ ምድፋር እግዚኣብሔር ኣቦ ባልሃና። ቅዱስ ፍርህኻ ይግዝኣና እግዚኣብሔር። ከምቲ ኣቦታትና እግዚኣብሔር ፈሪሆምኻ ኣገልጊሎምኻ ዝኸዱ፣ እግዚኣብሔር ፍርህኻ ይቆጻጸረና። ከም በዓል ዮሴፍ ሰብ እንዳረኣና ዘይኮንና ክንነብር ዘለና፣ ንዓኻ እንዳፈራህና፣ ኣቦና ክርእየና እዩ፣ ኣቦይ ክርእየኒ እንዳበልና ክንነብር እግዚኣብሔር፣ እዚ ፍርሂ እዚ ይግዝኣና በኢየሱስ ስም። መጀመርያ ጥበብ ንዓኻ ምፍራህ እዩ እግዚኣብሔር ኣቦ። ንዓኻ ምፍራህ ምስትውዓል እዩ። ካብ ክፉእካ ምርሓቕ እዩ እሞ እግዚኣብሔር ኣቦ፣ ካብ ክፉእ እንርሕቐሉ ጥበብ ሃበና። ካብ ክፉእ እንርሕቐሉ ምስትውዓል ሃበና። ንዓኻ እግዚኣብሔር ብምፍራህ ዝተፈለጥና ንኹን እግዚኣብሔር። ንኣምላኾም ዝፈርሁ ህዝቢ እዮም ተባሂሉ ክምስከረልና እግዚኣብሔር ኣቦ። ንሓጢኣት ንዓመፅ እምቢ ክንብል እግዚኣብሔር ኣቦ። ዋላ ዋጋ የኽፍለና እግዚኣብሔር፣ ዋጋ እንዳኸፈልና ክንነብር ርድኣና። ብክርስቶስ ኢየሱስ ስም ጸጋኻ እንደሊ ኣለና፣ ጸጋኻ እንደሊ ኣለና ብጎይታ ብኢየሱስ ክርስቶስ ናዝራዊ እግዚኣብሔር ኣቦ። እግዚኣብሔር ኣቦ ንባርኸካ ኣለና። ፍቓድካ ምንባር፣ ምንባር። ንወፅእ እግዚኣብሔር ብሰላም ክንሕሎ እግዚኣብሔር ዝገበርካና፣ ነዚ መዓልቲ ክንሪኦ ሓይሊ ጥዕና ዝሃብካና ኣቦ፣ ስለ ዘብዛሕካልና ምሕረት ነመስግነካ ኣለና። ስለ ዝረዳእካና ንባርኸካ ኣለና። እግዚኣብሔር ኣቦ፣ ኣብ እነምልኾ ዘበለ እግዚኣብሔር ከነምልኸካ ከለና እግዚኣብሔር መንፈስካ ነዚ ጉባኤ ክገዝኦ ንጽሊ ኣለና። ሓይልኻ ክቆጻጸረና ንጽሊ ኣለና። እግዚኣብሔር ኣብ ልዕሊ ማያት ይዝንቢ ከም ዝነበረ መንፈስካ፣ ሕጂ እውን እግዚኣብሔር ንዓና ንዘምልኹ ንጉባኤ እግዚኣብሔር መንፈስካ ክቆጻጸረና ንጽሊ ኣለና። ከምልኹኻ ከለዉ እግዚኣብሔር ካብቲ ክብርኻ ዝተላዕለ ምዕጣን ክሳዕ ዝስእኑ እግዚኣብሔር፣ ከነምልኸካ ከለና እግዚኣብሔር ኣርዑት ዘበለ ይበተኽ በኢየሱስ ስም እግዚኣብሔር። ማእሰርቲ ዘበለ ይበተኽ እግዚኣብሔር። ንህዝብኻ ንዓኻ ከይርእየካ ዝሕዝ ዘበለ ይበተኽ እግዚኣብሔር። ሰብ ጸኒዑ ደው ከይብል ዝሕዝ ዘበለ እግዚኣብሔር ይበተኽ በኢየሱስ ስም። ኩሉ ናይ ጸልማት ኣሰራርሓ በዚ ሰዓት እዚ ንቃወሞ ኣለና። ተሪፍ ዘሎ ናይ ኣምልኾ ግዜና፣ ናይ ቃል እግዚኣብሔር፣ ብኩሉ ነገር እስኻ ክትገዝኣና ክትድግፈና ንጽሊ ኣለና። ስለ ኩሉ ነገር ንባርኸካ ብክርስቶስ ኢየሱስ ስም፣ ኣሜን። እቶም እሱራት ከኣ ይሰምዕዎም ነበሩ። ሃሌሉያ። መዛሙራትና እስከ እሱራት ዝሰምዕዎ መዝሙር ይኹን። ኣሜን። እስከ መዝሙርና እሱራት ዝሰምዕዎ መዝሙር ይኹን በሉ። ብሓጢኣት ዝተኣስሩ ማለት እየ። ብዙሕ ነገር ዝተኣስሩ ማለት እየ። ኦኬ፣ ብሰይጣን ዝተኣስሩ ይሰምዕዎም ነበሩ። መንፈስ እግዚኣብሔር ከኣ ናብቲ ቦታ ወሪዱ ኣለና። ሃሌሉያ። ምስ ወረደ ናይ እግዚኣብሔር ህልውና እንታይ ኮይኑ ይመስልኩም? መቓውሖም ወዲቑ። እስከ መቓውሕ ዘውድቕ መዝሙር በሉ። ይብዝሓና። ሃሌሉያ። ኣሜን፣ ኣሜን። ነዊሕ ዓመት እንዲና ደሪፍና፣ መዝሙር የድልየና ኣሎ። ክበዝሕ ኣሎ። መዝሙር ክበዝሕ ኣሎ። ኣሜን። ሃሌሉያ። መዝሙር ዝሰርሖ ስራሕ ኣሎ። ሃሌሉያ። ኣሜን፣ ኣሜን። መቓውሕ የውድቕ እዩ። ማእሰርታት ይፈትሕ እዩ። እሱራት ይፈትሕ እዩ። ማዕጾ ቤት ማእሰርቲ ይኸፍት እዩ። ከፊቱ። ኣሜን። እግዚኣብሔር ይመስገን። ስለዚ እግዚኣብሔር ሰናይ እዩ። እሞ ከም ዝበሎም ትምሳሕ ዘሎ ከም ፍቱሕ ዶ እምልካ ከም እሱር በሉ። ንገሩ፣ ንገሩ። ከም እሱር ዶ ኣምሊኽካ ከም ፍቱሕ በሉ። ጳውሎስን ሲላስን እኮ ተኣሲሮም ከለዉ እዮም ዘምልኹ ነይሮም። ናይ እግዚኣብሔር ህልውና ናብኡ መፂኡ። ኣሜን፣ ኣሜን፣ ኣሜን። እስከ ከም ፍቱሕ ደምልኽ በሉ። ሃሌሉያ፣ እግዚኣብሔር ይባረኽ። ኣሜን። ጌታ ይባርኩም። እንኳዕ ብሰላም ብደሓን ቤት እግዚኣብሔር መጻኹም። ዌልካም። ሎማዓንቲ መጀመርታ ግዜ ዝመጻኹም ኣጋይሽ እንተለኹም፣ ክነላለየኩም ኢድኩም ንምልክት ተሪኢኹም ንጽቡቕ እዩ። ኣጋይሽ፣ ጋሻ፣ ሎም ጋሻ ኣሎ። ኦኬ፣ ጽቡቕ። እንኳዕ ደሓን መጻኺ። ኣሃ፣ ካልእ ጋሻ? ሕራይ። ሕራይ፣ ጎይታ ይባርክ። እንኳዕ ደሓን መጻኺ። ኦኬ፣ ጽቡቕ። ካልእ ጋሻ ኣሎ? ሕራይ፣ እንድሕር ንስኹም ጥራሕ ኮንኩም ኣጋይሽና፣ ካብ ዘለኽንኦ ሓፍ ክትብላ ኢኽን። ስምክንን ካበይ ቦታ ከም ዝመጻኽንን ህዝቢ ኣምላክ ክትላለዮ፣ ክትፋለጦ ኢኽን። ኦኬ፣ ሕራይ። ሊድያ? ካበይ? ካብ ኣዲስ ኣበባ ሊድያ። ከመይ ጌርና ኢና ንቕበላ? ኮፍ በሊ። ጎይታ ይባርኽኪ ሊድያ ሓፍትና፣ እንኳዕ ብደሓን መጻኺ። መጺኺ ነርኪ ኢኺ። እንኳዕ ደሓን መጻኺ ናጽነት ሓፍትና። ጎይታ ይባርኽኪ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣሜን። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኽን። ቤት ኣቦኽን እዩ። ኣምላኽ ይመስገን። እንኳዕ ብደሓን መጻኽን ደጊምና ንብለክን። እግዚኣብሔር ይመስገን። ሎማዓልቲ ሓንቲ መተንባህታ ኣላትኒ። እዚ ብመዝሙር ከገልግለና ጸንሐ ሓውና ምስ መዘምራንና ኮይኑ ማለት እዩ። ሓውና ኣቤል ዘካርያስ ካልኣይቲ ካሴቱ ሲዲ፣ ካልኣይቲ ሲዲ ናቱ ዝዝርጋሓላ ዘላ መዓልቲ እያ፣ ብናትና ሕሳብ ማለት እዩ። ብናትና ሓሳብ ኣብ ኢትዮጵያ ዘርጊሓ ቀንያ እያ። ሕጂ ክሰምዓ ቀንያ ነዛ መዝሙር ማለት እዩ። ብጣዕሚ እያ ደስ ተብል። ጎይታ ይባርኽካ። እስከ ጎይታ ይባርኽካ በሉ። ጽቡቕ ዝኾነ መልእኽቲ ዘለዋ መዝሙር፣ መቸም ኣነ መዝሙር መረጽ እየ፣ ትፈልጡ ኢኹም፣ እሺ? መዝሙር ከም ድመርጽ ብዙሕ ግዜ ተዛሪበ ኣለኹ። I really love it። ብጣዕሚ እየ ድፈትዋ። ፈትየያ ማለት እዩ። ሰለስተ መዓልቲ ሰሚዐያ ኣለኹ። ስለዚ ኣይጠዓሱን ኢኹም ድሕር ገዚእኹማ ማለት እዩ። ድሕር ገዚእኹማ ናይ ብሓቂ ክትባረኹላ ኢኹም። እቲ ዝገርም ነገር ግን ዝሽየጥ ብዙሕ ካሴት የለን ኣብዚ። ውሑዳት እየን መፅየን። ስለዚ ዝመፅእ ሰሙን እንድሕር በፂሑ ሽዑ ክሽየጥ እዩ ማለት እዩ። እተን ዘለዋ እውን I don't know ብኸመይ መገዲ ከም ትመቃርሕወን ኣይፈልጥን እየ፣ ግን ኖ ኖ እብላ ኣሎ ፓስተር ኣኪለ። ኦኬ፣ ስለዚ ኣዋናዊነኩም ኣለኹ ማለት እዩ። ክትገዝእዋ ንበረኸት ትኮነኩም እያ። ንስኹም ከዓ ብምግዛእኩም ንበረኸት። ኣቤል ሓወይ፣ ጽቡቕ መዝሙር፣ ጽቡቕ ትሕዝቶ ዘለዋ መዝሙር ሰሪሕካ ኣለኻ። እግዚኣብሔር ይባርኽካ። እስከ እግዚኣብሔር ይባርኽካ በሉ። ኣምላኽ ምስጋና ኣምላኽ ዝዝምር ወለዶ ይብዝሓልና። ኣሜን። ካልእ ሓድሽ እውን ተባህታ የብለይን። ናብ ቃል ኣምላኽ ከይድና ሎሚ ቃል ዘገልግለና ሓውና ኣገልጋሊ ተስፋ ኣለሚ። ዌልካም ቴስ ሓወይ። እዚኣ ንሰቕላ ኣለና። ከመይ ሓዲርኩም? ኣብ ሮሜ ምዕራፍ 5 እንታይ ዘለና? ገና ጸላእቲ ከለና፣ ገና በደልቲ ከለና ኣምላኽ ብወዱ እንታይ ገይሩና ኣለና? ተዓሪቕና። ኣብ ቆሎሴ እንታይ ኢልና ኣሎ? ኣምላኽ ብወዱ ክርስቶስ ገይሩ ንሰማይን ምድርን ምስ ርእሱ እንታይ ገይሩ ኣለና? ኣተዓሪቑ። እቲ ምስ ርእሱ ዘተዓረቐና ብወዱ ክርስቶስ ገይሩ ኣምላኽና ስሙ ይባረኽ። የሱስ ተዘይሞት ነይሩ ኣበይ ምሃለና? ዕዳና ተዘይከፍለና ኣበይ ምሃለና? ኳየር ጎይታ ይባርኹም። ኣምላኽ ይመስገን። ሓደ ጥቕሲ ከነንብብ ኢና ኣብ ያዕቆብ። ያዕቆብ ምዕራፍ 1። ካብ ጥቕሲ 1 ክሳብ ጥቕሲ 8 ከነንብቦ ኢና። መልእኽቲ ያዕቆብ ምዕራፍ 1 ካብ ጥቕሲ 1 ክሳብ ጥቕሲ 8። ያዕቆብ ናይ ኣምላኽ ናይ ጎይታና የሱስ ክርስቶስን ባርያ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋትየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ብሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም፣ ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠር ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መንገዲ ጽኑዕ ኣይኮነን እሞ፣ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ ይብለና። ክንጽሊ ኢና። እግዚኣብሔር ኣምላኽና ነመስግነካ ኣለና። ካብ ድቕድቕ ጸልማት ኣውጺኻ እግዚኣብሔር ንዓኻ ንሓቀኛ ኣምላኽ ክንፈልጠካ፣ ንዓኻ ንሓቀኛ ኣምላኽ ክንሰግደልካ፣ ዝረዳእካና ዝደገፍካና ንስኻ ኢኻ እሞ ንባረከካ ኣለና። ኣምላኽ እዛ ዓለም እዚኣ ንብዙሕ ህዝቢ ዓለም እግዚኣብሔር ኣዕዊሩ ኣሎ። ንሕና ግን ከምኡ ክንከውን ስለ ዘይፈቐድካልና ነመስግነካ ኣለና። ምሕረትካ ስለ ዘብዛሕካልና ነመስግነካ ኣለና። ኣባ፣ ኣቦ ዝብል መንፈስ ውልድነት ስለ ዝሃብካና ንባረከካ ኣለና። ህይወትና ምስ ክርስቶስ ኣብ ሰማይ ስለ ዝሰወርካ እግዚኣብሔር ኣቦ ንውድሰካ ኣለና። እግዚኣብሔር ኣቦ ሕጂ እውን ቃልካ ንመሃር ኣለና። ከም እስራኤላውያን ካብ ምርኮ ምስ ተመለሱ እግዚኣብሔር በዓል እዝራ በዓል ነህምያ ከምብሎም ከለዉ ቃልካ ሰሚዖም እግዚኣብሔር ናብ ናትካ ሓሳብ ከም ዝተመለሱ እግዚኣብሔር ቃልካ ሰሚዕና ናብ ናትካ ሓሳብ ክንምለስ ክትረድኣና ንጽሊ ኣለና። እግዚኣብሔር ሰሚዕና እግዚኣብሔር እንእዘዝ፣ እነኽብረካ፣ እግዚኣብሔር ብሓሳብካን መንገድኻን እንኸይድ ውሉድ ክንከውን ክትረድኣና ንጽሊ ኣለና። ተሪፉ ዘሎ ሰዓትና መንፈስካ ይቆጻጸረና ይግዛኣና። ብክርስቶስ ኢየሱስ ስም ኣሜን። ኣምላኽ ይመስገን። እዚ ጥቕሲ ከነንብቦ ጸኒሕና ካብ ምዕራፍ 1 ካብ ጥቕሲ 1 ክሳዕ ጥቕሲ 8 ያዕቆብ ብዛዕባ ቅድሚ ነቲ ሓሳብ ምርኣይና ያዕቆብ መን እዩ? መልእኽቲ ያዕቆብ ከ ንምንታይ ተጻሒፉ? ንእሽተይ ክንርኢ ኢና። ያዕቆብ ማለት ንጎይታ የሱስ ክርስቶስ በደ ሓዉ እዩ። ኦኬ፣ እቲ ዘገርም ነገር ጎይታ የሱስ ክርስቶስ ኣብዚ ምድሪ 3 ዓመት ፈረቓን ከገልግል ከሎ፣ እዚ ኩሉ ትእምርቲ ተኣምራት እንዳርኣየ፣ ጎይታ እንዳገልገለ ከሎ፣ ብጎይታ ኣይኣመነን ነይሩ። መጽሓፍ ቅዱስ ንያዕቆብ ከይድና ክንሪኦ ከለና፣ የሱስ ክርስቶስ ሞይቱ ምስ ተንስአ እዩ ብመን ኣሚኑ? ብጎይታ ኣሚኑ። ቅድምኡ እንታይ እዚ ኣወኩሽ ናብኩሽ ዓይነት ነገር ድዩ? ምስኡ ስለ ዝነበረ፣ ምስኡ ስለ ዝዓበየ፣ ከም ሰብ ገይሩ ርእይዎ ማለት እዩ። ሞይቱ ምስ ተንስአ ግን ከም ኣምላኽ ተገሊጹሉ ይብለና። ንያዕቆብ ንረኽቦ ኣብ ግብረ ሃዋርያት ምዕራፍ 12 ካብ ጥቕሲ 7 ጀሚሩ ኣብኡ ንረኽቦ ኢና። ንያዕቆብ ደብዳቤ ልኢኹም ንገርዎ ዝብል ሓሳብ ኣሎ። ኣብ ግብረ ሃዋርያት ምዕራፍ 15 እውን ንረኽቦ ኢና። ብዛዕባ እቲ ግዝረት ዝበሃል ክትዕ ባእሲ ምስ ኮነ፣ እሱ እንታይ ነይሩ? ኣብታ ኣብ ኢየሩሳሌም ዝነበረት ቤተ ክርስቲያን ሓደ ካብቶም ኣዕኑድ ከም ዝነበረ እዩ መጽሓፍ ቅዱስ ዝነግረና። ስለዚ ኣብ ግብረ ሃዋርያት ምዕራፍ 15 ክትዕ ምስ ኮነ፣ ንሱን ጴጥሮስ፣ ጳውሎስ ኮይኖም እዮም ነቲ ዝነበረ ክትዕ እንታይ ክገብርዎ ከለዉ ንርኢ፣ ክፈትሕዎን ክኣልይዎን ከለዉ ንሪኦም ኣብ ግብረ ሃዋርያት ምዕራፍ 15። ኣብ ግብረ ሃዋርያት ምዕራፍ 21 እውን ጳውሎስ ሰለስተ ሚስዮናዊ ጉዕዞ ገይሩ ናብ ኢየሩሳሌም ምስ ተመለሰ፣ መጀመርያ ንመን ዝረኸቦ እዩ ነይሩ? ንጳውሎስ ዝረኸቦ እዩ ነይሩ ያዕቆብ። ድሕሪ እውን ጳውሎስ ክዛረብ ከሎ ኣብ ገላትያ ጎይታ ምስ ተቐበለ ናብ ኢየሩሳሌም ምስ ከድኩ ብጀካ ንያዕቆብ ኣነ ንኻልእ ኣይረኸብኩን ኢሉ፣ ሓው ጎይታ ኢሉ ገሊጽዎ ኣሎ ማለት እዩ። ያዕቆብ ማለት ኣብ ኢየሩሳሌም ሙሉእ ዘመኑ እንታይ ዝገበረ እዩ? ኣገልጊሉ ዝወደአ ሰብ እዩ። እንታይ ዝብል ስም ህብዎ ኣብ ናይ ታሪኽ ቤተ ክርስቲያን? እቲ ቅዱስ ተባሂሉ ይጽዋዕ። ትራቸስ። መልእኽቱ ተሪኢኹሞ ትርር ዝበለ እዩ፣ ምሽ ሓቀይ? ትርር ዝበለ ክርስቲያን ክነብሮ ዘለዎ ናብራ፣ እምነት ብግብሪ ተርእየሉ መድረኽ እዩ። ስለዚ እንታይ ኢሎም ይጽውዕዎ ነይሮም? ያዕቆብ እቲ ቅዱስ። ነዛ መልእኽቲ እዚኣ ብ50 ዓመተ ምህረት እዩ ጽሒፍዋ። ኣብ ከባቢ 60ታት እንታይ ከም ዝኾነ ይንገር፣ ከም ዝተቐተለ። ክቕተል ከሎ ያዕቆብ ብምንታይ ተቐቲሉ? ኣብ ኢየሩሳሌም ኣብ ዝዓበየ፣ ኣብ ዝነውሐ እምኒ፣ ኣብ መንደቕ ናብኡ ወሲዶም። ካብኡ እንታይ ገይሮሞ ብለና? ደፊኦም ኣጽዲፎም። ስለ ዘይሞተ እቶም ህዝቢ ዘጽደፍዎ ተኣኪቦም ብዳርባ እምኒ እንታይ ከም ዝገበርዎ? ከም ዝጨፍጨፍዎ ማለት እዩ። ከም ዝቐተልዎ ይነግረና። ስለዚ ያዕቆብ ስለምንታይ ይጽሕፈሎም ዘሎ? ነዞም 12 ነገድ ኣብ ኩሉ ቦታ ተበቲኖም ነይሮም። ዲያስፖራ ናብ ኩሉ ቦታ ከይዶም። ኣብ ግብረ ሃዋርያት ምዕራፍ 7 እስጢፋኖስ ምስ ተቐተለ፣ ዳርባ እምኒ ምስ ቀተልዎ፣ እታ ማሕበር እንታይ ኮይና ብለና? ተበቲና፣ ፋሕ ኢላ። እቶም ዝተበተኑ ሰባት ኣብ ኩሉ ቦታ ነቲ ወንጌል እንታይ ይገብርዎ ነይሮም? ሰብክዎ ነይሮም። ኣብ ኩሉ ቦታ እንዳኸዱ ብዛዕባ ናይ የሱስ ክርስቶስ ሞትን ትንሳኤን ይእውጁ ነይሮም። ዋላ በዓል ፊልጶስ ከይተረፉ ናብ በዓል ሰማርያ ከም ዝኸዱ ይነግረና። ስለዚ እታ ቤተ ክርስቲያን ምስ ተበተነት፣ ገሊኣቶም እቶም ዝተበተኑ ኣብ ናይ ታሪኽ፣ ነቲ ያዕቆብ ክትንትንዎ ከለዉ፣ ገሊኣቶም ናቱ ምእመን እዮም ነይሮም። ስደት ምስ ኣጋጠመ ናብ ኩሉ ቦታ እንታይ ኮይኖም? ፋሕ ኢሎም። ኣክቹዋሊ ንእስራኤላውያን ደቂ ዓዶም ይጻረርዎም ስለ ዝነበሩ፣ ደቂ ዓዶም እዮም ዘሸግርዎም ነይሮም። ስለዚ ኣብ ኩሉ ቦታ ምስ ተበተኑ፣ ደቂ ዓዶም ከ እንታይ ይገብርዎም ነይሮም? ይቃወምዎም ነይሮም። ስደት የጋጥሞም ነይሩ ነቶም ፋሕ ኢሎም ዝተበተኑ 12 ነገድ። ስለዚ ብኸምኡ እንታይ ዝገብረሎም ዘሎ፣ ዝጽሕፈሎም ዘሎ፣ እንታይ እንታይ ዝብል ኣብኡ፣ እቲ ሓሙሽተ ምዕራፋት ከይድና ክንሪኦ ከለና እንታይ እንታይ ጽሒፉሎም ኣሎ እንተኢልና፣ ኣብ ግዜ ፈተናን መከራን ክጸንዑ ከም ዘለዉ፣ ስደት ምስ መጸ፣ ፐርሲኪሽን ምስ መጸ፣ ኣክቹዋሊ ንጎይታ የሱስ ክርስቶስ ምስዓብ ማለት it's not easy። በዛ መንገዲ እዚኣ ብጽድቂ ክኸዱ ዝደልዩ ሰባት ክስደዱ እዮም ኢልና ኣሎ። ስለዚ ኣብ ኩሉ ቦታ ምስ ተበተኑ ስደት የጋጥሞም ስለ ዝነበረ ኣብቲ ስደት ክጸንዑ። ኣምላኽ፣ ጎይታ እንታይ ኢልና ኣሎ ኣብ ዮሃንስ ምዕራፍ 16፣ ኣነ ንዓለም እንታይ ገይረ፣ ፈተና ኣለኩም ኢሉ። ኣነ ንዓለም እንታይ ገይረ ኢሉ? ስዒረያ ኢሉ። ፈተና ከም ዘለና ክሊር ገይሩ ነጊርና እዩ። መምህር ካብ ተምሃራይ ኣይበልጽን እዩ። እንታይ እዚ ነፋሒቶ ግልብጥ ግልብጥ እንዳልካ ትኸይድ ተኾንካ፣ ፐርሲኪሽን ክትንክፈካ ኣይክእልን፣ ብገለ ክትሃድሞ ክትፍትን ኢኻ ማለት። ብትኽክል ነቲ ክርስትና ክነብሮ እየ ተልካ ግን ስደት ከም ዘጋጥመና እዩ መጽሓፍ ቅዱስ ዝነግረና፣ ክንጸንዕ ከም ዘለና ኸ ይነግረና። ስለዚ እንታይ እዩ ዝብሎም ዘሎ? ኣብ ግዜ ፈተና ክጸንዑ ከም ዘለዎም፣ ነቲ ቃል እንደገና ሰሚዖም ክገብርዎ ከም ዘለዎም፣ ክእዘዝዎ ከም ዘለዎም፣ ሰማዕቲ ክኾኑ ከም ዘይብሎም፣ ሰሚዖም ናብ ምእዛዝ ክኸዱ ከም ዘለዎም። ኣምላኽ እንታይ እዩ ዝደሊ? ሰማዕቲ ኣይኮነን ዝደሊ። ሰሚዖም ነቲ ቃል እንታይ ዝገብርዎ? ሪስፖንድ ዝገብሩ። ኣብ ዘዳግም ምዕራፍ 6 እንታይ ኢሎም? "ኦ እስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ" ኢሉ። እታ ስማዕ ትብል ሰሚዕካ ምምላስ ማለት እዩ። እግዚኣብሔር ተኣዘዝ ምስ በለካሲ፣ ምስ ነገረካ ሱቕ ምባል ማለት ኣይኮነን። ነቲ ዝበለካ ነገር እንታይ ምግባር እዩ? ምእዛዝ እዩ። ስለዚ ተኣዘዙ ክብሎም ከሎ ኢና ንሪኦም። ኣብ ማእከሎም ኣድልዎ ከም ዝነበረ፣ ኣድልዎ ክገብሩ ከም ዘይብሎም፣ እታ ሒዞማ ዝነበሩ እምነት ብግብሪ ከርእይዋ ከም ዘለዎም። ጌጋ ዝኾነ ዓይነት ትምህርትታት ዶክትሪንስ ኣትዩ ነይሩ ሽዑ። እንታይ ዝብል እዩ? ሰብ ብእምነት ምስ ደሓነ ግብሪ ኣየድልዮን እዩ ዓይነት ናብ ምባል ከይዶም ማለት እዩ። ያዕቆብ ግን እንታይ ዝብሎም ዘሎ? እታ እምነት ብግብሪ ክትረአ ኣለዋ። ኣክቹዋሊ፣ ነቲ ደብዳቤ ዝቕበልዎ እቶም እስራኤላውያን ምዃኖም ከምዚ ኣቐዲመ ክብለኩም ዝጸናሕኩ፣ ናይ ብሉይ ኪዳን እንዳምጸ እዩ ነቲ ሓሳብ ዘረድኦም ነይሩ። ኣፍልጦ ናይ ብሉይ ኪዳን ነይርዎም እዩ። ስለዚ እታ እምነትኩም ብምንታይ ትኹን? ብግብሪ ትኹን። ብዛዕባ ልሳን ተዛሪቡ ኣሎ። ልሳን ኣብ ምዕራፍ 3 ሓደገኛ ምዃና፣ ብዙሕ ነገር ከተዕኑ ከተፍርስ ከም እትኽእል፣ ንዓለም ከፍቅሩ ከም ዘይብሎም፣ ንዓለም ምፍቃር ንኣምላኽ ጽልኢ ምዃኑ፣ ኦኬ፣ ንኣምላኽ ብምሉእ ሓይሎም ብምሉእ ልቦም ከፍቅርዎ ከም ዘለዎም። ብዛዕባ ሃብቲ ጽሒፉ ኣሎ ኣብ ምዕራፍ 5። ኣብ ምዕራፍ 5 መወዳእታ እውን ብዛዕባ ትዕግስቲ ናይ እዮብ እንዳገበረ እንዳበለ እንታይ ክገብሮም ከሎ፣ መከራ ክዕገሱ ከም ዘለዎም ክነግሮምን ክምህሮም ከሎ ኢና ንርኢ። ስለዚ ናይ ሎማዓንቲ ኣርእስቲ ትምህርትና እንታይ? ብፈተናታትና፣ ፈተናታትና ብኸመይ ከም እንስዕርን እንዕወትን ኢና ክንርኢ። ፈተና ከም ዘጋጥም ነጊረኩም ኣሎ። መስቀል ክሽከም እየ ዝበለ ሰብ ፈተና የጋጥሞ እዩ። ግን ከመይ ገይሩ ነቲ ፈተናታት ይስዕሮ ግን ሓደ ኣርባዕተ ነጥብታት ክንርኢ ኢና። ኩሉ ሰብ ፈተና ከም ዘጋጥሞ እንታይ ይግበር? ይፍለጥ። ኦኬ፣ መጽሓፍ ቅዱስ ዝነግረና እንታይ እዩ? ፈተና ከም ዘጋጥመና እዩ ዝነግረና። ኩላትና ንክርስቶስ ክንክተሎ ኢልና ምስ ወሰንና ኣብ ህይወትና ፈተና ከም ዘጋጥመና ክንፈልጥ ኣለና ማለት እዩ። ግን ፈተና ምስ ኣጋጠመና ግን ከነማርር ከነጉረምርም ዘይኮነ፣ ብዙሕ ዝዓይነቱ ፈተና ክመጻኩም ኢልና ኣሎ። ብዙሕ ዝዓይነቱ ፈተና ምስ መጻና ግን ናትና ሪስፖንድ ግን እንታይ እዩ? ያዕቆብ ዝብለና ዘሎ እንታይ እዩ? ኣይተማርሩ፣ ኣይተጉረምርሙ። ነቲ ፈተና ምስ መጸ ብሓጎስ እንታይ ግበርዎ? ተቐበልዎ ብለና ኣሎ። ኣብዚ ምድሪ ኣማኒ ዘይኣማኒ ኩሉ ፈተና የጋጥሞ እዩ፣ ሽግር የጋጥሞ እዩ። ኦኬ፣ ኣብ ስራሕካ ሽግር የጋጥመካ፣ ኣብ ሓዳርካ ሽግር የጋጥመካ፣ ኣብ ትምህርቲ ሽግር የጋጥመካ። ኣብ ኩሉ ምውጻእና ምእታውና ሽግር ኣሎ፣ ፈተና ኣሎ። ምክንያቱ ኣብ ዘፍጥረት ምዕራፍ 3 ኣዳምን ሄዋንን ነቲ ግበርዎ ዝበሎም ነገር ምእዛዝ ኣይንእዘዝን ኢና ምስ በሉ፣ ምስ ወደቑ፣ ብድሕሩ ምድሪ እንታይ ከም ዝኾነት እዩ ዝነግረና? ኮራፕት ከም ዝኾነት፣ ከም ዝተባላሸወት እዩ ዝነግረና። ስለዚ ኣብዚ ምድሪ ክንነብር ከለና ፈተና ኣለና። ናይ ኩላትና ፈተና ይፈላለ ኸውን እምበር ብፈተና ኣይሓልፍን እየ ዝብል ሰብ ተልዩ ማእከልና ክግረም እንዲ፣ ክገርመኒ እዩ። ኩሉ ሰብ ብፈተና እዩ ዝሓልፍ። ግን ያዕቆብ እንታይ እዩ ዝብል ዘሎ? ብዙሕ ዝዓይነቱ ፈተናታት እንኳ እንተመጸኩም ንኹሉ ብሓጎስ፣ በቃ ንኣምላኽ ኣመስግንዎ። ኣብ ግብረ ሃዋርያት ምዕራፍ 5 ሲ፣ ኣብ ምዕራፍ 3፣ ኣብ ምዕራፍ 2 መንፈስ ኣምላኽ ምስ ወረደ፣ ኣብ ምዕራፍ 3፣ ካብ ምዕራፍ 2 ጀሚሮም ትምህርትን ተኣምራትን ክገብሩ ጀሚሮም ብለና ሃዋርያ። እዚ ኩሉ ትምህርቲ ተኣምራትን ክገብሩ ምስ ጀመሩ፣ እቶም ዝነበሩ ሽዑ ካህናት፣ እቶም ሳንሂድሪን ዝበሃሉ፣ ናይ የሱስ ክርስቶስ ነገር ክእውጁ ከም ዘይብሎም ክቃወምዎም ጀሚሮም፣ ክነግርዎም ጀሚሮም። ኣብ ምዕራፍ 5 እስከ ፍረዱ ኢሎሞም። ኣክቹዋሊ ክቐትሎም እዮም ሓሲቦም ነይሮም። ገማንኤል እዩ ጣልቃ ኣትዩሎም። እስከ ፍረዱ፣ ንዓኹም ዲና ክንእዘዝ ዘለና ወይስ ንኣምላኽ ኢሎም ምስ ሓተትዎም፣ እንታይ ይብለና? ገሪፎም፣ ከትኪቶም፣ ሰዲዶሞም ይብለና። ግን እንታይ ገይሮም ይብለና ሃዋርያ? እንዳተሓጎሱ ከይዶም። ንሕናስ ብስሙ መከራ በቃ ክንጸግብ ብቑዓት ኮይና? ስለዚ ብሓጎስ ንኣምላኽ ከምልኽዎ ከለዉ፣ ክሕጎሱ ከለዉ፣ ቻለንጅ ከጋጥመና ከሎ ኣምላኽ ከነጉረምርም ኣይደልየናን እዩ ኣሕዋተይ። ክንርኢ ኢና ኣብ ታሕቲ። ብብዙሕ ነገር ንዓና ከዕብየና ከብስለና ኢሉ ነገራት ክኸፍት ይኽእል እዩ ኣምላኽ። ዘይጥዕሙና፣ ንዓና ንስጋና ክሳዕ ሕቶ ዝፈጥሩልና ነገራት። ግን እግዚኣብሔር ኣምላኽ ብኡ እንዳሓለፍና፣ እንዳምለኽናዮ፣ እንዳመስገንናዮ፣ እንዳወደስናዮ ክንከይድ እዩ ዝደልየና። ኣብ ፊልጲ ከይድና ክንሪኦ ከለና፣ ጳውሎስ ንሰብ ፊልጲ ክጽሕፈሎም ከሎ፣ ከባቢ 15 ዝኸውን ብጎይታ ተሓጎሱ እንዳበለ ጽሒፉሎም። ንዓይ እዚ ንምጽሓፍ እንታይ ኣይኮነን ኢሉ? ጭንቂ ኣይኮነን ኢሉ። ኣክቹዋሊ ጳውሎስ ተኣሲርዎ ዝነበረ እስር ቤት ከይድኩም ክትሪኦ ከለኹም፣ ከባቢ 4 ዓመት እንዲ ተኣሲሩ፣ ኣብ ቂሳርያ 2 ዓመት፣ ኣብ ሮም 2 ዓመት ከም ዝተኣሰረ እዩ ኣብ ግብረ ሃዋርያት ዝነግረና። እቲ እስር ቤት ከይድና ክንሪኦ ከለና ዛሕሊ እዩ ይብልዎ። ንኽትእሰረሉ ኮምፈርት ዘይኮነ ቦታ እዩ፣ ጥዑም ዘይኮነ እዩ ንስጋኻ። ግን በቲ ዝመጾ ዝነበረ መከራ እንታይ ክገብር ከሎ ኢና ንሪኦ? ንኣምላኽ ክባርኾን ከመስግኖን ከሎ ተሓጎሱ። ኣክቹዋሊ ንርእሱ ተሓጒሱ ኣብቲ ዘለዎ ቦታ ኮይኑ ሲ ንኻልኦት ማሕበራት ብጎይታ ተሓጎሱ እንዳበለ እንታይ ክገብር ከሎ ንሪኦ ጳውሎስ? ከጸናንዕ ከሎ። ኩሉ ነገር መሊእልና እኮ ንእሽተይ ነገር ትንክፍ ተቢላትና ኢና እኮ ኤይ ንብል ማለት እዩ። እስር ቤት ተኣሲርና ኣብ ቁሪ ኣእትዮምና ገለ እሞ እግዚኣብሔር ናብ ከምኡ ዓይነት ህይወት ይምለሰና። ፈተናታት ክጋጥም ከሎ ሲ እነመስግን ሰባት፣ እንውድስ ሰባት። ኣብ ግብረ ሃዋርያት ምዕራፍ 16 ሻም የንብቦ ነይሩ። ናብ ፊሊፒ ዝበሃል ቦታ ምስ ከዱ ሲ ኣብኡ እንታይ ኢሎም ይብለና? ቀጥቂጦም፣ ገሪፎም፣ ኣሲሮም፣ መቑሕ ኣእትዮምሎም፣ መኣስ ከም ዝፍትሑ ይፈልጡን እዮም። ኣክቹዋሊ ምስ እቲ ማህረምቲ ፔን ኣለዎም። ኣብ ከምኡ ኩነታት ኮይኖም ግን ብዜማ ብውዳሴ ንኣምላኽ እንታይ ክገብርዎ ከለዉ? ክባርኽዎን ከመስግንዎን ከለዉ ኢና ንርኢ። ብዙሕ ዓይነት ፈተናታት ክመጽእ ይብል ኣሎ። ግን ከም ምንታይ ቁጸርዎ? ከም ሓጎስ ቁጸርዎ። ኣክቹዋሊ ኣብ ከምኡ ዓይነት ፈተና ኮንካ ንኣምላኽ ክትባርኾ ክትውድሶ ከለኻ ኣምላኽ ደስ እዩ ዝብሎ። በቃ ትበስለሉ ኣለኻ ማለት። ናይ እስራኤላውያን እንታይ ማይ ስእኒ መሰበሉ ቀልጢፎም ዝገብርዋ እንታይ እያ? ምምራር እያ፣ ምሽ ሓቂ? ምጉርምራም እያ። ገለ ነገር ክትከውን ከላ ናብ ምጉርምራም እዮም ዝኸዱ። ምጉርምራም ክብሪ ኣምላኽ ኣየርእየካን እዩ ኣሕዋተይ። በቲ ዝመጸካ ፈተና ግን ከም ሓጎስ ቆጺርና ንኣምላኽ ከነመስግኖ ከለና እግዚኣብሔር ደስ ዝብሎ እዩ። ሓደ ካብቲ ናይ መንፈስ ቅዱስ ፍረ ኢኻ ተሓጎስ ኢልዎ ዘሎ ማለት እዩ። ካልኣይ ሓሳብ፣ ንምንታይ ፈተናታት ከም ዘጋጥሙና ምፍላጥ። እቲ ፐርፐዝ፣ ዕላማ፣ እቲ ፈተና ንምንታይ ብህይወትና ዝመጽእ ዘሎ ክርዳኣና ኣለዎ። እግዚኣብሔር ኣምላኽ ብፈተና ክሕልፈና ከሎ ኣብ ሮሜ ምዕራፍ 5 እንታይ እዩ ዝብለና? እቲ ምፍታን ናብ ትዕግስቲ ይወስደካ፣ ባህርኻ ይቕይሮ። በቲ መከራ ክወስደካ ከሎ እግዚኣብሔር ናብ ብስለት እዩ፣ ንኽትበስል እዩ ብኡ ዝወስደካ፣ ንኽትዓብየሉ እዩ ብኡ ዝወስደካ። ኦኬ፣ ወተሃደራት ሲ ኩላትና ንፈልጦ እንዲና፣ ውትህድርና ብኸበድቲ ነገራት ገለ፣ እዚ ሬንጀር ኮርስ ኣብ ዓሰብ ወሲድናዮ ነርና። በቃ ገሊኦም ዝዕልሙና ክርእዩኻ ከለዉ ገለ ምስቲ ድኻምካ ገለ ይድንጉጹልካ እዮም። ግን እንታይ እያ ታርጌቶም? ብቑዕ ወተሃደር ክትከውን ይደልዩኻ። ኦኬ፣ ኣብ ደንከል ኣብ በዓል ዓሰብ ውግእ ምስ ኣጋጠመ ኣብቲ ደዘርት ዋላ ማይ ስኢንካ ዲኻ ዋላ እቲ መንገዲ ድዩ ገለ ክትለምዶ ይገብሩኻ። ነቲ ከባቢ ኣዳፕት ክትገብሮ ይደልዩኻ። ገሊኦም ሕጂ ይድንግጹ ነይሮም፣ ግን ደንጊጾም ካብቲ ክትዕለሞ ዝግባእካ ነገራት ኣየትርፉኻን እዮም። ንምንታይ እንተ ኢልና ብኡ ጌርካ ናብ ምንታይ ክትከይድ? ንፉዕ ወተሃደር ክትከውን፣ ብቑዕ ወተሃደር ክትከውን። ኣብ ውግእ ንኣሕዋቱ ኣዝቢጡ ዝምለስ ዘይኮነ ክሳዕ መወዳእታ ደው ዝብል ዓይነት ወተሃደር ክትከውን ደልዮም እዮም ከምኡ ዝገብሩኻ ማለት። ኣምላኽ ከዓ ብዙሕ መከራ ከሕልፈና ከሎ ክንፈልጦ ኢሉ፣ ክንጠብቆ ኢሉ፣ ኣብቲ መንገዲ ኣብኡ እዩ ዘላምደና። ኣብኡ ምውካል፣ ናብኡ ምጽጋዕ፣ ናብኡ ምድጋፍ፣ ኣብቲ መንገዲ ኢኻ ትላመዶ። ዳዊት ሲ ዝበዝሐ ጽሑፋቱ፣ መልእኽታቱ፣ እቲ መዛሙራቱ ኣብ ምንታይ ጽሒፍዎ እንተኢልና፣ ሳውል 15 ዓመት ከጓዮ እግሩ እግሩ እንዳኸደ ማለት። ኣምላኽ ከናግፎ፣ ከውሒ እምባ ዕርዲ ክኾኖ ከሎ ርእይዎ። ዳዊት በሲሉ እዩ መጺኡ። በሲሉ ምስ መጸ ምራሕ ኢሉ ሃገር ምስ ሃቦ ዳዊት ከበላሹ ኣይንሪኦን ኢና። ከምቲ ኣምላኽ ዝደልዮ ኮይኑ ንኣምላኽ ከኽብር ከሎ ኢና ንሪኦ ማለት እዩ። ኣምላኽ እንጠቅም ሰብ ክገብረና ደልዩ ብብዙሕ መከራ የሕልፈና እዩ። ከሕልፈና ከሎ ንምንታይ እየ በዚ ዝሓልፍ ዘለኹ? እንታይ ዕላምኡ? እንታይ ኢኻ ክትምህረኒ ደሊኻ? እንታይ እቲ ፐርፐዝ ናይዚ ዝሓልፎ ዘለኹ? ምሕታት ጽቡቕ እዩ። ስለዚ ነዞም ስደት ዘጋጥሞም ዘሎ እግዚኣብሔር ንምንታይ እዩ መከራ ፈቒዱ? ኣብ ህይወቶም ኣመንቲ ክበስሉ፣ ክዓብዩ፣ ማስዩ ትማሊ ናይ ሆምሴል ንዛረብ ነርና። ጥረ በቃ ተዘይበሲልካ ሽግር። ዋላ ኣብ ገለ ቦታ ገዲፍካ ክትከይድ ትኽእል ኢኻ ነቲ ወንጌል ማለት። ኩሉ ነገር ምስ መላእልካ ገለ ጥረ ተጸኒሕካ ጠንጢንካ ክትከይድ ትኽእል ኢኻ። ጥረ እንተጸኒሕካ መከራ ተጋጢምካ ሃባዳ ምፍራህ ምኽዓድ ይሓይሽ፣ ዲናይ ምግባር ይሓይሽ ክትብል እውን ትኽእል ኢኻ ማለት። ስለዚ እግዚኣብሔር ንምንታይ ብመከራ ክሓልፉ ዝፈቅድ ነይሩ? ይፈቅድ እዩ ብመከራ ክንሓልፍ። ብሓጢኣት እዩ ዘይፍትነና እምበር ንዓና ንእምነትና ብዘዕቢ ነገር ክንሓልፍ ይፈቅድ እዩ። እዚ እንታይ ስለ ዝደሊ? በሲልና ክንወፅእ ስለ ዝደሊ። ማቹር፣ ጽባሕ ንጎ ዘየባላሹ፣ ንዕኡ ዘየጽርፉ ሰባት፣ ሓሳቡ ፍቓዱ ተረዲኦም ዝነብሩ ሰባት ይገብረና ማለት እዩ። ጳውሎስ ክንሪኦ ከለና ኣብ ግብረ ሃዋርያት ምዕራፍ 9 ጎይታ ምስ ተቐበለ ካብታ ሸዓ መዓልቲ ብመከራ ብኩሉ ነገሩ ክሓልፍ ኢኻ ትሪኦ ማለት። ኣብ ካልኣይ ቆሮንቶስ ምዕራፍ 6 ጽሒፍዎ ኣሎ እቲ ዝሓልፎ መከራ ዝነበረ። ኣብ ካልኣይ ቆሮንቶስ ምዕራፍ 11 እንታይ ዓይነት ህይወት ይሓልፍ ነይሩ ገሊጽዎ ኣሎ ጳውሎስ ኣብኡ። እግዚኣብሔር ኣምላኽ በቲ መከራ እዩ ንጳውሎስ ዓበይቲ ምስጢራት ዝገልጸሉ ነይሩ። ይርድኦ ኸ ነይሩ እዩ ጳውሎስ። እቲ ዝሓልፎ ዝነበረ መከራ ንዑ ንምብሳልን ናብ ክብሪ ምውሳድን ምዃኑ ይርድኦ ነይሩ እዩ ጳውሎስ። That's why ናብ ኩሉ ነገራቱ ከማርር ከጉረምርም ኣይንሪኦን ኢና ነይሩ። ስለዚ ብፈተና ክንሓልፍ ከለና ክንሓቶ ዘለና እንታይ እዩ? ንምንታይ ዕላማ እዩ እዚ ፈተና ዝመጽእ ዘሎ ኣብ ህይወተይ? ገሌና እኮ ኣብዚ 10 ዓመት፣ ይትጎንዕኒ ደኣ ኮፍ ኢልኩም። 10 ዓመት፣ 20 ዓመት፣ 30 ዓመት ከጽንሓካ ክእል እዩ ንገሌኻ ኣብዚ። ኣብዚ ክኸውን ይኽእል እዩ መስርሕኻ። ኩሉ ነገር ይዓጹ። ዓጺዎስ ትፍሕርካ። ገለ ትደሊ፣ ናብ ሓወቦኻ ትድውል፣ ናብ ሓትነኻ ትድውል። ኩሎም ቤተሰብካ ትበጽሖም ገለ ማለት። ኣብ ጥቓ ካብ ቸርች ዘለዎ ተጸጊዕካ በጃኹም እባ ገለ ትብል ማለት። ተደልይዎ ከብዚ ክትበስል። ኣብዚ ዕብዩ እንድሕር ከውጻካ ተደልዩ። ምሕታት ጽቡቕ እዩ። እንታይ እቲ ፐርፐዝ ናይቲ ኣነ ዝሓልፎ ዘሎ? ንምንታይ? እንታይ ክትገብር ስለ ዝደለኻ ኢኻ? ከምኡ እንተኢልካ ኢኻ ረዳእካ። ንገሌና ኸ ኣይነግረናን እንዲ ተነጊርና ብስግረዶም ክንከይድ ኢና ክንምለስ። እ? እንድሕር ድሉው ተኾንካ ኣነ ግን በቃ ንዝመፀ ነገራት ክቕበሎ እየ ተኢልካ ግን ኣነ ጽኒሐካ ዘለኹ ብዛ ዓዲ ንኸምዚ ዕላማ እዩ። ገና ኢኻ ክትጸንሕ ኢኻ። እ? ትወልድ ኢኻ። ክዓብዮም እቶም ቆልዑት። ሽዑ ዝሰደካ ብለካ ማለት እዩ። በዚ መከራ ክመጽእ ከሎ ብሂወትና ንምንታይ እዩ መጺኡ? ካብ ምጉርምራም፣ ኣብቲ ቀዳማይ እንታይ ኢለ ነይረ? ክንሕጎስ ኣለና ኢልና በቲ ዝመጽእ ነገራት መከራ። ብዙሕ ዓይነት ፈተና ተመጸና። ካልኣይ እውን እንታይ እዩ ዕላሙ? ጸላ ኩሉ ግዜ እንታይ እዩ ዝደልየካ? ከተጉረምርም እዩ ዝደልየካ። ኣክቹዋሊ ኣብ ምጉርምራምካ ዋላ ሓንቲ ኢኻ ናይ እግዚኣብሔር ፕረዘንስ ደይትርኢ። ካብ እስራኤላውያን ክንመሃር ከም ዘለና፣ ጸሓፊ ዕብራውያን ነጊርና እዩ። እነመን እዮም ናብ ዕረፍተይ ኣይትኣትዉን ዝበልኩ? ነቶም ሓሳበይ ዝሰሓትዎ፣ ንዓይ ዘይተረድኡኒ። ስለዚ ማቴዎስ እንታይ ይብለና ኣሎ? ብዙሕ መከራ ተመጸ፣ ተሓጎሱ ኢልና ኣሎ። ባህ ይበልኩም፣ ባህ ይበልኩም ከ ኢልና ጎይታ። ፈተናታት ምስ መጸስ ደስ ይበልኩም፣ ተሓጎሱ ኢልና። ዋላ ስምኩም ተኽፍኡኹም፣ ተጸረፉኹም፣ ብዛዕባኹም ዘይከውን ነገራት ተተዛረቡ፣ እንታይ ግበሩ? ተሓጎሱ። ስለዚ ዕላምኡ ክርዳእና ኣለዎ። ሳልሳይ ኣብ ጥቕሲ 5 እንታይ ይብለና? ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ እሞ ክወሃቦ ይብለና። ኣክቹዋሊ ዊዝደም የድልየካ እዩ። መከራ መጺእካ፣ ቻሌንጅ መጺእካ፣ ነቲ ዝመጸካ መከራ፣ ንኽትሓልፎ ናይ እግዚኣብሔር ጥበብ የድልየካ እዩ። That's why ጸልዩ ዝብለና ዘሎ። ጥበብ ኣድሊ እዩ። ካብ ሲኢልካ፣ ገዛኻ ዓጺኻ፣ ናተይ ነገር እኮ ናይ በዓል ክስቶ ነገራት በቃ፣ ክፍት ማዕጾ፣ በቃ ኩሉ ነገር ገለ ካብ እትብል ምስ መጸካ እግዚኣብሔር ጥበብ ክበካ፣ ዊዝደም ክበካ። እቲ መከራ ምስ መጸ ተረዲእካ ብምስትውዓል ክትኣቱ ክትወጽእ ማለት እዩ። ሰሎሞን ሓደ ግዜ እንታይ ገይሩ መሲልኩም? ኣቦ ዳዊት ንብምሉእ ቦታ እዩ ገዚእዎ። ክሳዕ ሲርያ፣ ክሳዕ መሶፖታምያ ዝበሃል ቦታ እዩ በጺሑ። ንታሕቲ ብምሉእ እዚ፣ ንሪኦ ዘለና ሚድል ኢስት ዳዊት ተቋጻጺርዎ ነይሩ። ሰሎሞን ናብ ንግስነት ክመጽእ ከሎ ኣብ ምዕራፍ ቀዳማይ ነገስት ምዕራፍ 3 ከይድና ክንሪኦ ከለና ምስ ደየበ ነቲ ህዝቢ ርእይዎ። ብዙሕ ህዝቢ እዩ። ከም ሑፃ ባሕሪ ኢሉ ርእይዎ ነይሩ ሰሎሞን። ስለዚ እንታይ ኢሉ ጸሊ ይብለና? ነዚ ህዝቢ እዚ ክመርሖ ከኣልዮ እንታይ ሃበኒ? ጥበብ ሃበኒ። ሸዋሊ ብድሕሪ ኸይድና ክንሪኦ ከለና ንሰሎሙን ከምኡ ዓይነት ጥበብ ኣብ ሰብ ኣይተረኣየን ይብለና እሞ ጎይታ ክምስክረሉ ከሎ። ቻሌንጅ ከጋጥም ከሎ ኣብ መሪሕነት ኮይኑ ጸገማት ከጋጥሞ ከሎ ነቲ ጸገማት ብምንታይ ይፈትሖ ነይሩ? በቲ ዝሃቦ ኣምላኽ ጥበብ። ክልተ ኣዴታት እታ ሓንቲ ወዳ ሞይትዋ ገለ መፅያ። ሕጂ ንዓይ ንፓስተር እንተተምፁልና ገለ DNA ይወሰድ እምበልና። ሽዑ ግን ኣይነበረን። ኣምላኽ ዊዝደም ሂብዎ፣ ጥበብ ሂብዎ። ናቱ ጥበብ ናብ ኩሉ ቦታ፣ ናብ ዝተፈላለየ ቦታ ክበፅሕ ከሎ ኢና ንሪኦ ማለት እዩ። ስለዚ መከራ ምስ መጻካ ሲ እግዚኣብሔር ጥበብ ክበካ፣ ካብቲ መከራ ትወፀሉ፣ ካብቲ መከራ ትእለየሉ። ትእለየሉ እኳ ዘይኮነ፣ ዋላ ተለኻ ከማን ጥበብ ሂብካ ኣምላኽ ንምንታይ ብኡ ሕልፈካ ኣሎ? ኣብኡ ኾንካ እንታይ ክትገብር? ከተመስግንን ክትውድሶን ማለት እዩ። ኣምላኽ ጥበብ ይህብ። ንበሳልኤልን ንሆልያብን ጥበብ ሂብዎም ይብለና። ንጸሊ ኣምላኽ ንኹሉ እንታይ ስለ ዝህብ? ብልግሲ ስለ ዝበና። ተሓቲትናዮ ኣምላኽ ይበና እዩ። ንስኻትኩም ክፉኣት ክንስኹም ንደቅኹም ሰናይ ምሃብ ካብ ፈለጥኩም ስብለና። ንሕና ከማን ንደቅና ዘሎ ነገር ክንገብረሉ። ኣገ ኩላትኩም ሲ ደቅኹም ሲ ኣብ ዝኸበረ ቤት ትምህርቲ ምሽ ናብርኦም፣ መግቦም፣ ገለ ኩሉ ሰትል ኢኹም ክትገብሩሎም ትደልዩ። ንሕና ክፉኣት ኮለና ማለት እዩ። ኣምላኽ ከዳሙ። ኦኬ? ኣብ ሓዳርና፣ ሓዳር ክትኣሊ ባይ ዘ ወይ ኣሕዋተይ ዊዝደም የድልየካ እዩ። ንሰብኡት እግዚኣብሔር ዊዝደም ክበና ኣሎ፣ ጥበብ ክበና ኣሎ። ነንስቲ ከምኡ ከተገልግል ናይ እግዚኣብሔር ጥበብ የድልየካ እዩ። ኣብ ስራሕካ ናይ እግዚኣብሔር ጥበብ የድልየካ እዩ። ኣሕዋተይ ኣብ ኩሉ ነገራት ናይ እግዚኣብሔር ጥበብ የድልየና እዩ። ምኽንያቱ መጽሓፍ ቅዱስ ኩሉ ዓለም በቲ እከይ ተታሒዛ ኣላ ብለና። ኩሉ ቦታታት በቲ እኩይ ተታሒዙ እዩ። ነገራት ቻሌንጅ ከጋጥሙኻ ከለዉ ጥበብ የድልየካ እዩ እግዚኣብሔር ከመይ ክትኣቱ ክትወፅእ ከም ዘለካ። ዳዊት ብምስትውዓል ይኣቱ ይወፅእ ነበረ ብለና። እግዚኣብሔር እንታይ ከም ዝሃቦ ይነግረና? ጥበብ ከም ዝሃቦ። ስለዚ እንታይ ዝብል ዘሎ ያዕቆብ ኣብዚ? ጸልዩ። ነቲ ሓቲትኩሞ፣ ምስ ሓተትኩሞ እምቢ ዘይብል ኣምላኽ ለምንዎ፣ ጥበብ ክበኩም እዩ። እዚ ብዚ ገሊጽዎ ዘሎ ባይ ዘ ወይ ቤት ትምህርቲ ከይድካ ትረኽቦ ጥበብ ኣይኮነን። PhD ገለ ትማሊ ከምኡ ንማሃር ነይርና። ሓደ ፕሮፌሰር ና ብኢኮኖሚክስ ዝተበለስ በቃ ጠረ ገለ ተባሂልና ንማሃር ነይርና ትማሊ። እቲ ድግሪ፣ እቲ ቆቢዕ ጥራይ ዝውስኽ እምበር ኣብቲ ኣነባብራ ገለስ ከምኡ ሰብ ኣጋጢሙኩም ይፈልጥ ዶ? እንታይ ወሪድዎ እንታ ገለ ትብል ማለት እዩ። ሓደ ምሁር ገለ ክትብሎ ትጸንሕ፣ ኣብ ሳንደይ ስኩል ዘይዛረቡኻ ክዛረብ ትሰምዖ ማለት እዩ። ኣብዚ ለምኑ ዝብለና ዘሎ ያዕቆብ እንታይ እዩ? ናይ ኣምላኽ ጥበብ፣ ቤት ትምህርቲ ከይድካ ዘይትረኽቦ። ዳንኤል እኮ ብቐዳይ ሰንበት ንመሃሮ ነይርና። ምሁር እዩ ነይሩ፣ ምሽ ሓቀይ በቲ ምድራዊ፣ ግን እግዚኣብሔር ኣዒንቱ ይኸፍተሉ ነይሩ፣ ጥበብ ህቦ ነይሩ፣ ሕልምታት ይትርጉም ነይሩ፣ ሕልምታት ይፈትሕ ነይሩ። ስለዚ ኣብ ኩሉ ምንባርና ኣሕዋተይ ጥበብ የድልየና እዩ ናይ እግዚኣብሔር። ትፈልጡ ዲኹም ጥበብ ኣምላኽ ተሂብካ? ሓደ ግዜ ጊዶን እንታይ ገይሩ ሲ? ስዒሩ ምስ መጸ ካብ ኲናት ሰብ ምናሴ ረኺቦም። መጺኦም ገለስ ክዋግእዎ ደልዮም፣ ክሃርምዎ ደልዮም። እንታይ ኢኻ ዝገበርካ? ዘይነገርካና ገለ ኢሎም። እግዚኣብሔር ጥበብ ሂቡ። እንታይ ዶ ጌርና ኢና ንሕና? እቲ ናትኩም ወይኒ እኮ በቃ ምሕላው ምእላይ እኮ ይበልጽ ገለ ኢሉ። ገዝኦም እዮም እኮ ሒዞም። ገዝኦም ሒዙ ዝመጸ ሰብ እግዚኣብሔር ዊዝደም ተሂብካ ደው ከተብሎ ትኽእል ኢኻ። ጠጠው ከተብሎ ትኽእል ኢኻ። ነገራት ቻሌንጅ ኣጋጢሞምኻ፣ ምፍታሕ ተኣብዮምኻ፣ እግዚኣብሔር ጥበብ ተሂብካ ክትፈትሖ ትኽእል ኢኻ በቲ ዝበካ ጥበብ። That's why ያዕቆብ እንታይ ዝብሎም ዘሎ? ጥበብ ለምኑ። እግዚኣብሔር ካብ ብልግሲ ክበኩም እዩ። ኣክቹዋሊ እግዚኣብሔር በቃ ይብለካን እዩ። ከም ሰብ ኣይኮነን። ሰብ እኮ እንታይ ኢና ዝኾነ ነገር ክንሕግዝ ጸኒሕና ገለ ደጋጊሙ ሰብ ተመጺና እንታይ ኢና ንገብር? የለን ኣቡሎ ገለ ዓይነት ክንገብር ንጅምር። ኣምላኽ ከምኡ ይገብርኒ። ኩሉ ግዜ መጺና ተሓቲትናዮ ይህበና እዩ ጥበብ። ስለዚ ነቲ ብልግሲ ዝህብ ኣምላኽ እንታይ ንግበሮ ንሕተቶ፣ ንጸሊ ኣምላኽ ንኹላትና እንታይ ስለ ዝገብረና ዝህበና። ኣምላኽ ኣድልዎ ይገብርኒ እዩ። ኣብ ገለ ኤርያ ንሕና ገለ ሰባት ሓቲቶምና ኣድልዎ ንገብር ኢና፣ ምሽ ሓቀይ? ነቲ ሞር ዝቐርበካ ገለ ክትገብረሉ ትደሊ፣ ነቲ ዘይትፈልጦ ግን it's okay ገለ። ኣምላኽ ከምኡ ይኮነን። ንኹላትና ብማዕረ ጥበብ ዝህብ ኣምላኽ እዩ። መጺና እንተሓቲትናዮ ኣብ ኩሉ ቦታ እንነብረሉ ጥበብ ክበና ዝኽእል ኣምላኽ እዩ። ዳትስ ዋይ ያዕቆብ ብዛዕባ መከራ ተዛሪቡ፣ ዝሓልፍዎ ነገር ተረዲእዎም ብጥበብ ክወፁ ክኣትዉ ማለት እዩ። በዓል እስጢፋኖስ እኮ ብዳርባ እምኒ ክቕጥቀጡ ክጭፍጨፉ ከለዉ እኮ ጥበብ ስለ ዝሃቦም እዮም እኮ ኣምላኽ ናይ እግዚኣብሔር መልሲ ከምቲ ኣምላኽ ዝደልዮ ነገራት ክምልሱ ጀሚሮም ማለት። ኦኬ፣ እቲ ራብዓይ ሓሳብ፣ ኣብ ፈተና ግዜ ሓገዝ ካብ ኣምላኽ ክንደሊ ከለና ካብ ምጥርጣር ናብ ምእማን ንመለስ። ናብ ኣምላኽ ክንመጽእ ሓገዝ ክንደሊ ከለና ኣይንወላወሉ፣ ኣይንጠራጠር። ያዕቆብ እንታይ ዝብለና ዘሎ ኣብዚ? ዝወላወል ሰብ፣ ዝጠራጠር ሰብ ካብ ኣምላኽ ክቕበል ኣይክእል። ምስ ተንበርከኽና፣ ምስ ለመንና ክንኣምን ኣለና። ኣብ መጽሓፍ ቅዱስ ብዙሓት ሰባት ለሚኖም፣ ኦኬ፣ ለሚኖም እግዚኣብሔር ከም ዝገብር ኣሚኖም ከይዶም እዮም። እቲ ሮማዊ ወተሃደር ዘገርም እዩ። "እስኻ ናብ ገዛይ ክትመጽእ ኣይትክእልን ኢኻ፣ እንታይ ጥራይ ቃል ተዛረብ" ኢልዎ ብለና። ስለዚ ናብ ኣምላኽ ሓገዝ ክንደሊ ከለና ክንወላወል ኣይደልየናን እዩ እግዚኣብሔር። ኩሉ ከም ዝኽእል ክንኣምን ኣለና። ክልተ ልቢ ዝሓዘ ካብ ኣምላኽ ክቕበል ኣይክእልን እዩ። ምስ ጸለናስ እግዚኣብሔር ከም ዝገብሮ፣ ከም ዝፍጽሞ፣ ከም ዝኽእል ኣሚንና ኢና ንኣምላኽ እንታይ ክንገብር ዘለና? ከም ዝተቐበልና ኢና ነመስግኖ ዘለና ማለት እዩ። ሰለስተ ነጥብታት ክንርኢ ናብታ ኣርባዕተ። ናብ ኣምላኽ ከነቕልብን ከነተኩርን ኣለና። ቻሌንጅ ከጋጥሙና ከሎ፣ ፕሮብለምስ፣ ዓበይቲ ነገራት ኣብ ህይወትና ጸገማት ክመጽእ ከሎ እንታይ ንግበር? ነቲ ዝመጸና ኩነታትን ንኣምላኽ ነወዳድሮ። ሽዑ ክንእሰና ክጅምር። እቲ ዘጋጥመና ኣብ ህይወት ኣሕዋተይ ንኣሽቱ ነገር እዩ። ንኣምላኽ ቀሊል እዩ። መጺኡ ክፈትሖ ይኽእል እዩ። ክእለት ኣለዎ፣ ዓቕሚ ኣለዎ። ክንወላወሎ የብልናን። ኣምላኽ ዝኣምኑ ሰባት ይደሊ። ምስ ጸለና፣ ምስ ሓተትና፣ ኣሚንና ከነምልኾ ከም ዝረኸብናዮ ይደሊ። ኣብ ዘኍልቍ ከይድና ክንሪኦ ከለና ካብ ምዕራፍ 13ን 14፣ እግዚኣብሔር ኣምላኽ ሙሴ ነቶም 12 ሰባት ክስልዩ ምስ ሰደዶ፣ ከይዶም እዮም እኮ እቶም ሰባት። ምስ ከዱ ግን፣ ኦኬ፣ እተን ከተማታት ዝተዓርዳ እየን። እቶም ኣብኡ ዝነበሩ ህዝቢ ተዋጋእቲ እዮም፣ ሓያላት እዮም። ብቐሊሉ ክትዋግኦም ኣይትክእልን ኢኻ። እቶም 10 እንታይ ገይሮም መሲልኩም? ካብ ኣምላኽ ንላዕሊ ሲ እቲ ቅድሞም ዘሎ ኩነታት ዓብዩ ተራእይዎም። እዛ ፍርሂ እዚኣ ሒዞማ መጺኦም ናብቲ ዝነበርዎ ቦታ ማለት፣ ናብ ሳይናይ። ስለዚ እንታይ ኢሎም ተዛሪቦም? እወ፣ እተን ከተማታት ዕሩዳት እየን፣ ኣብኡ ዘለዉ ህዝቢ ተዋጋእቲ እዮም። እታ ምድሪ ኸዓ ከምታ ዝበለና ጸባን መዓርን ተውሕዝ ምድሪ እያ። ግን ክንከይድ ኣይንክእልን ኢና፣ ክንዋጋእ ኣይንክእልን ኢና ኢሉ። እግዚኣብሔር ኣምላኽ ግን ካብ ግብጺ ከውፅኦም ከሎ እንታይ ኢሉ ውፅዎ? ኣምላኽ ተተዛሪቡ፣ ኣምላኽ በለ ኮነ እዩ ዝብለና። ኣምላኽ እንተ ኢልና፣ ተስፋታት ተሂብና ኣብ ህይወትና፣ እግዚኣብሔር ይገብሮ እዩ። ነቲ ዝበሎ ዝገብር ኣምላኽ እዩ። ካባና ግን እምነት ይደሊ። ክንጠራጠር ኣይንደሊና። ያዕቆብ ከምኡ እዩ ዝብለና ዘሎ። ዝወላወል ሰብ፣ ዝጠራጠር ሰብ ካብ ኣምላኽ ወላ ሓንቲ ክቕበል ኣይክእልን። ብድሕሩ ኣብ ምዕራፍ 14 እንታይ ኢሎም እቶም ህዝቢ? በቃ መራሒ ንግበር፣ ናብ ምንታይ ንመለስ? ናብ ግብፂ ንኺድ። እያሱን ካሌብን ግን ነቲ ጸገም ኣይኮኑን ሪኦሞ። ኣክቹዋሊ እግዚኣብሔር ኣምላኽ ዝተዛረቦም ቃል ኣብ ግብፂ ንዑ እዮም ሒዞም። እግዚኣብሔር ኣምላኽ ካብቲ ዘሎ ኩነታት ከም ዝዓቢ ፈሊጦም ተረዲኦም። ኦፍ ኮርስ እቲ ዝነበረ ኩነታት እኮ 12ኦም ብሓደ ዓይኒ እዮም ሪኦም። እቶም ክልተ ግን እንታይ ገይሮም? ነቲ ኩነታት ኣይኮኑን ጠሚቶም፣ ናብ ኣምላኽ እዮም ፎከስ ገይሮም። ናብቲ ክገብር ዝኽእል ኣምላኽ፣ ሰማይን ምድርን ዝገበረ፣ 10 ትእምርትን ተኣምራትን ገይሩ ካብ ግብፂ ዘውፅኦም፣ ሕጂ እውን ከም ዘእትዎም። እያሱ ክዛረብ ከሎ ከም እንጌራ እዮም ኣሕሊፉ ክበና ኣምላኽ እዩ። እቲ ዘጽልለሎም ካብኣታቶም ተኣልዩ። በዓል ካሌብ ብሉጽ መንፈስ ነይርዎም ብለና። ስለዚ ቻሌንጅ ከጋጥሙና ከለዉ ናብ ኣምላኽ ኢና ከነቕልብ ዘለና። ዓበይቲ ነገራት ክመፁ ከለዉ ንኣምላኽ ኢና ክንኣምኖ ዘለና። ከሳግረኒ፣ እቲ ዝተዛረበኒ ከሕልፈኒ ይኽእል እዩ። ኣምላኽ እኮ ሰው ኢሉ እዩ ዝፍትነካ። ሱቕ ብል። ከምቶም ሲድራቅ፣ ሚሳቅ፣ ኣብድኔጎ፣ ከምኣቶም ክሳብ ናብ ሓዊ ትድርበ ገለ ሰው ኢሉ ይርእየካ ማለት። ንመን ኢኻ ተኣምኖ ዲኻ? ንሳቶም እኮ ዝተዛረብዎ ዘረባ ይኽእል እዩ፣ ከናግፍ ይኽእል እዩ። ዋላ ተዘይከኣለ ኸ ንዓኻ ይንሰግድ ኢና ኢሎም። እዚ ጸገም ከጋጥም ከሎ፣ ቻለንጅ ከጋጥም ከሎ ነጊረኩም እዩ። ኣብዚ ምድሪ ኩሉ ሰብ ብፈተና ይሓልፍ እዩ። ፈተና ክመፁና ከለዎ ግን ነቲ ሓያል ዝኾነ ኣምላኽ ናብ ኣእምሮና ክንዝክሮ ጽቡቕ እዩ። ነቲ ኩሉ ዝኽእል ኣምላኽ ምስ ጸለና፣ ከም ዝሃበና ኸ እንታይ ክንገብር ኣለና? ክንኣምን ኣለና። ከም ዝረኸብናዮ ክንኣምን ኣለና። ዕብራውያን እንታይ ዝብለና? ምዕራፍ 12:2 ናብቲ ጀማሪ ደምዳሚ ዝኾነ እምነትና የሱስ ንጠምት ይብለና። ንዕኡ ንርአ፣ ፎከስ ንግበር ናብኡ። ዝጸዋዓና እንታይ እሙን እዩ። ዝሃበና ተስፋታት ክገብር ዝኽእል ኣምላኽ እዩ። ከም ሰብ ኣይኮነን፣ ኣይገድፈካን እዩ፣ ኣይጥንጥነካን እዩ፣ ኣይሓድገካን እዩ። ግን ብንሓልፎ ነገር ንዕኡ ክንኣምኖ ይደሊ፣ ናብኡ ክንጽጋዕ ይደሊ። መጽሓፍ ቅዱስ ኣብ እግዚኣብሔር ዝውከል ብሩኽ ኢልዎ ኣሎ ኣብ ኤርምያስ ምዕራፍ 17። ብዘይ እምነት ንኣምላኽ ከነስምሮ ይንክእል ኢና። ዕብራውያን ነቶም ብምልኦም ኣቦታት ዝጠቐሶም ብምንታይ እዮም ንእግዚኣብሔር ኣምላኽ ኣስሚሮሞ? ብእምነት እዮም። ኩላቶም ብእምነት እዮም ንኣምላኽ ኣሐጒሶም ይብለና። ኣፋናብስ ሓዊ ጥፊኦም ይብለና። እንደ ዓበይቲ ነገራት ገይሩ እግዚኣብሔር ብኦም ማለት እዩ። ስለዚ ናብ ኣምላኽ ነቕልብ። ኤልያስን ኤርምያስን ሓደ ግዜ ከምኡ ኮይኖም ኣገልግሎት ምስ ጀመሩ ሲ ነውፂ ምስ በዝሖም፣ በቃ ውሰደኒ፣ ቅተለኒ ገለ ክብል ጀሚሩ ብገዝ። ኤርምያስ ካ ጠቢርካኒ፣ ዳናጊርካኒ ኢልዎ ንኣምላኽ። ኩሉ ሰብ ምስ ሓደጉ። እታ ዝተወለድኩላ መዓልቲ ርግምቲ እያ ወረገ ኢልዎ። ኣክቹዋሊ ነደይ ከይዱ፣ ነቦይ ከይዱ ወዲ ተወሊድልካ ኢሉ ዝተዛረቦ ሰብኣይ ሲ ንኩሉ ኣብ ኣልባባ ክልክሞ ጀሚሩ ማለት። ሓደ ሓደ ግዜ ሩሱን መንትግ ይመጽእ እዩ ካብ ጥልቂ። ዳትስ ዋይ ኣጽዋር ኣምላኽ ልበሱ ብለና። ሂቡ ተገዲፍካ፣ ከምዚ ሜስ ዝሰተየ ደርገፍገፍ ኢኻ ትብል ማለት። ግን ኣእምሮኻ ናብ ምንታይ ምምላስ? ናብ ኣምላኽ ማለት እዩ። ንዑ ክንዝክሮ ኣለና። ዳንኤል እኮ ትፈልጡ ዲኹም? ናብ እንዳ ኣናብስ ምስ ተደርበየ እኮ፣ መስለኒ ሓደ ኣገልጋሊ ገልጾ ነይሩ። ነቶም ኣናብስ ተዝርኢ ነይሩ እኮ፣ ምሸነ ዶ? ምኽንያቱ ሓደ ኣንበሳ ኣይኮነን፣ ናብ እንዳ ኣናብስ እዩ ተደርብዩ። ንዖም ምስ ረኣኻዮም ክትርዕድ ትኽእል ኢኻ። ግን ንዕኦም ኣይኮነን ርእዩ። ነቶም ኣናብስ ዝፈጠረ ኣምላኽ ኣፎም ክዓጹ ከም ዝኽእል፣ ከም ዝዓብስ ፈሊጡ ናብ ኣምላኽ ፎከስ ዝገብር ከሎ ኢና ንሪኦ። ስለዚ ኣይንወላወል። ንኣምላኽ እንታይ ንግበር? ክንሓትት ከለና፣ ካብ ሓገዝ ክንደሊ ከለና፣ ኣብ ምጥርጣር ኣይንንበር፣ ናብ ምእማን ንምጻእ። ኦኬ፣ ንምእማን ቃል ኣምላኽ ንመገብ፣ ንምጥርጣራትና እንታይ ንግበሮ? ንእለዮ። ንኽንኣምን ዝሕግዘና ሓደ ቃል ኣምላኽ እዩ። ብዙሕ ግዜ ዋላ ቅድሚ ሕጂ እውን ተዛሪበ ኣለኹ። ኣብ ገዛ ኦድዮ ዋላ ክትድቅስ ከለኻ ንስማዕ እቲ ቃል ኣምላኽ። ምስማዕ ካብ ምንታይ፣ እምነት ካብ ምንታይ ዝመጽእ? ካብ ምስማዕ እዩ። ምስማዕ ከዓ ካብ ቃል ክርስቶስ ይብለና። The more ክንሰምዕ ከለና ቃል ኣምላኽ፣ the more ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ክትንክፈና ዝጅምር። ናይ እግዚኣብሔር ዕቤት ክረኣየና ይጅምር። ስለዚ ሓደ ንእምነትና ንምግበሉ፣ ብእምነት ደው ክንብል ዝገብረና ቃል ኣምላኽ እዩ። ሮሜ ገሊጽ፣ ቃል ኣምላኽ ክንሰምዕ ኣለና፣ ቃል ኣምላኽ ከነንብብ ከነጽንዕ ኣለና። ኣብ ዮሃንስ እንታይ ኢልና ኣሎ? ንዓለም እንስዕረሉ እንታይ ኢሉ ኣሎ? እምነትና ኢሉ ኣሎ። ብእምነት ኢና ደው ንብል። ምስ ቃል ኣምላኽ ጽቡቕ ግዜ ዘሕልፍ ሰብ እዩ ንኣምላኽ መን ምዃኑ ክፈልጦ ዝጅምር ማለት እዩ። ኦኬ፣ እቲ ዘምልኾ ኣምላኽ መን እዩ? ኣብኡ ተተጸጊዕካ ከም ዘናግፈና ንፈልጦ ኣብ ቃሉ እዩ። ስለዚ ናብ ቃሉ ተተመሊስና እግዚኣብሔር ኣምላኽ እምነትና እንታይ ክገብሮ እዩ? ብዙሕ ነገር ክንሓልፍ ከለና እናኣምን ሰባት ክገብረና እዩ። ኣብ ማቴዎስ ምዕራፍ 11 እውን ዮሃንስ እውን ከምኡ ተጠራጢሩ ነይሩ ማለት እዩ። ንምጥርጣርና ብቓል ኣምላኽ እንታይ ንግበሮ? ንስዓሮ። ኦኬ፣ ሴፍ ንሓዝ ዝብለና። ቻለንጅ ከጋጥሙና ከለዉ ንኣውጅ። ጸገማት ከጋጥሙና ከለዉ ቃል ኣምላኽ ንዛረብ። ያዕቆብ ካብቲ ዘይጠፍእ ዘርኢ ኢኹም ተወሊድኩም ኢልና ኣሎ ብቓል ኣምላኽ ማለት እዩ። እዚ ቃል እዚ እንታይ እዩ? ህያውን መስለጥን ኢልዎ ኣሎ ጸሓፊ ዕብራውያን። ዘስልጥ እዩ። ቃል ንሓዝ። ናይ መንፈስ ሴፍ እንታይ ንግበር? ንሓዝ። ኣብ ማቴዎስ ጎይታ የሱስ ክርስቶስ ንሰይጣን ዝሰዓረሉ ብምንታይ እዩ? ብቓል እዩ። ፈቲንዎ እዩ እኮ። ምስ ፈተኖ ግን ጽሑፍ እዩ እንዳበለ እንታይ ክገብር ከሎ? ክምልሰሉ ከሎ ኢና ንርኢ። ስለዚ ኣምላኽ ይመስገን። ኣብ እንሓልፎ ፈተናታት እንታይ ንግበር? ንተሓጎስ። ፈተና ክመጸና ከሎ ዕላሙ እንታይ ምዃኑ ንፍለጥ። ፈተና ክጋጥመና ከሎ ኸዓ እንወጸሉ ጸሎት፣ እንኣምነሉ ሓይሊ ሃበና ንበሎ ንኣምላኽ። ኣምላኽ ይመስገን፣ ክንጽሊ ኢና። ኣሕዋተይ፣ ጥበብ ሃበኒ ንበሎ። ሓደ እኳ ጥበብ እተጎደለቶሲ፣ ነቲ ብልግሲ ከየስተሓፈረ ንኹሉ ዝህብ ኣምላኽ ኢሎምኖ እሞ ክወሃቦ ይብለና ኣሎ። ጥበብ ሃበኒ እግዚኣብሔር ኣቦ። ኣብ ስራሐይ ጥበብ ሃበኒ። ኣብ ሓዳረይ ጥበብ ሃበኒ። ኣብ ኣገልግሎተይ ጥበብ ሃበኒ። ኣብ ምውፀይ ኣብ ምእታወይ ጥበብ ሃበኒ ንበሎ። ፈተና ከጋጥመኒ ከሎ በቲ ዝሓልፎ ፈተና ከመስግነካ፣ ከምልኸካ፣ ጸኒዐ ደው ክብል ርድኣኒ ንበሎ ኣሕዋተይ። እግዚኣብሔር ኣቦ ደገፍካ እንደሊ ኣለና። ጸጋኻ ይብዝሓልና፣ ጥበብካ እንደሊ ኣለና። መንፈስ ቅዱስ ሓደ እኳ ጥበብ ተጎደሎ ኢልካና ኣለኻ እሞ ጥበብካ እንደሊ ኣለና እግዚኣብሔር ኣቦ። ኣብ ምእታውና ኣብ ምውጻእና ብጥበብ ክንኣቱ ክንወጽእ ርድኣና። ከምቲ ዳዊት ብምስትውዓል ዝኣቱ ዝወጽእ ዝነበረ ብምስትውዓል ክንኣቱ ክንወጽእ ደግፈና እግዚኣብሔር ኣቦ። እግዚኣብሔር ዘጉረምርሙ ዘማርሩ እግዚኣብሔር ንስምካ ንዓኻ እግዚኣብሔር ብውሽጦም ዘማርሩ ዘይኮናስ ጸገማት ምስ መጸ ዘምልኹ ዘመስግኑ ውሉድ ግበረና እግዚኣብሔር። ኣቦታትና እግዚኣብሔር ኣቦ ፈተናታት ምስ ኣጋጠሞም እግዚኣብሔር ኣኽቢሮምኻ ኣምሊኾምኻ እሙናት ኮይኖም እዮም ካብዚ ምድሪ ሓሊፎም እሞ እግዚኣብሔር እቲ ነገር እቲ ኣባና ክድገም ንጸሊ ኣለና እግዚኣብሔር። ንስኻ እግዚኣብሔር ዘጉረምርም ሰብ ኣይትፈቱን ኢኻ። ካብ ምጉርምራም ባልሃና እግዚኣብሔር ኣቦ፣ ካብ ምጽራር ባልሃና እግዚኣብሔር ኣቦ። እግዚኣብሔር ብፈተና ክንሓልፍ ከለና ደው ክንብል ዝመጸሉ ዕላማ ክንፈልጥ ምስትውዓል ጥበብ ክትበና ንጸሊ ኣለና። እግዚኣብሔር እምነት ምልኣና ብክርስቶስ ኢየሱስ ስም። ምስ ጸለና እግዚኣብሔር ከም ዝረኸብናዮ ክንኣምን፣ ከም ዝተቐበልናዮ ክንኣምን ርድኣና እግዚኣብሔር ኣቦ። ብዘይ እምነት ንዓኻ ዘስምረካ ወላ ሓደ የለን። እስኻ እግዚኣብሔር ኣቦ ምስ ተዛረብካ ዝኣምኑ ትደሊ ኢኻ እግዚኣብሔር። ኩሎም ኣቦታትና እግዚኣብሔር ብእምነት እዮም ኣስሚሮምኻ። ንሕና እውን ክንኣምነካ ናባኻ ክንጽጋዕ ክትድግፈና ንጸሊ ኣለና። እምነትና እግዚኣብሔር ዝሃርም ዘበለ ካብ ህይወትና ይበተን። ምጥርጣር ዝልእኽ ዘበለ ካብ ህይወትና ይበተን። ጸኒዕና ደው ከይንብል እግዚኣብሔር ኣቦ ብእምነት ከይንጽበየካ እግዚኣብሔር ኣቦ ዝርብሽ ዘበለ ኩሉ ናይ ጥልቂ ሓይሊ ካብ ህይወትና ይበተን እግዚኣብሔር። ልብና እግዚኣብሔር ደው ይበል እግዚኣብሔር። ልብና ይጽናዕ እግዚኣብሔር ኣቦ። ከይተዋላወልና እግዚኣብሔር ከነምልኸካን ከነመስግነካን ርድኣና። እግዚኣብሔር ኣቦ ስለ ትረድኣና ስለ ትድግፈና እውን ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ኢየሱስ ጎይታ እዩ። እስኪ ክንትስእና ኣምላኽ ይመስገን። ትስእና እግዚኣብሔር ይባረኽ። ሃሌሉያ። ብርግጽ ከምቲ ክበሃለና ዝጸንሐ እግዚኣብሔር ጸጋ ይህብ እዩ። ኣሜን። እቲ ንኹሉ ከም ሓጎስ ቁጸርዎ ዝበለ ጎይታሲ መሻርፍ ከይሸረፈ ኣይኮነን ከም ሓጎስ ቁጸርዎ ኢሉ። ኣሜን። ስለዝኾነ ኢኻ ያዕቆብ ከኣኒ ሓደ እኳ ጥበብ እንተጎለቶ ኣብቲ ክንሓልፍ ከለና፣ ኣብቲ መስርሕ ክንሓልፍ ከለና ቻለንጅ ክበዝሕ ከሎ ሓደ ሓደ ግዜ መስመር ኩርናዓት ቆሪጽና ክንወጽእ ንፍትን፣ ግን ሓደ እኳ ኢሉ ጥበብ እንተጎደለቶ ነቲ ከየስተሓፈረ ከመይ ጌርና ነገራት ሃንድል ክንገብር፣ ከመይ ጌርና ኢና ንወጽእ ካብ ከምኡ ዓይነት ሁመት? እግዚኣብሔር እንታይ ይገብር እዩ? ጥበብ ይህብ እዩ። ኣሜን፣ ሃሌሉያ። እግዚኣብሔር ይባረኽ። ክትዛረበሉ ቀሊል እዩ። ኣብቲ ኩነት ኮንካ፣ ኣብቲ ጸቕጢ፣ ኣብቲ ፕሬሸር ከለኻ ግን ዓቕሊ ደጽብብ እዩ። ስለ ዝኾነ ኸኣ እዩ ነቲ ከየስተሓፈረ ንኹሉ ብልግሲ ዝህቦ ኣምላኽ ይልምኖ። እስከ ኣምላኽ ይመስገን። ምናልባት በዚ ጸበባ ሓልፍ ኣለኹ፣ እሽገር ኣለኹ፣ ጸቕጢ በዚሕኒ ኣሎ ትብሉ ሰባት እስኪ እግዚኣብሔር ክረዳእኩም ክንጽሊ ኢና። ኣምላኽ ይመስገን። ኣሜን። ብርግጽ ናይ ቅዱሳን ጸሎት፣ ጸሎት ጻድቕ ብግብራ ብዙሕ ተስልጥ እያ እዩ ዝብለና። ኣምላኽ ይመስገን። ሃሌሉያ። ብሕብረት ተሰማሚዕና ክንጽሊ ከለና ሓይሊ ኣለዎ። እግዚኣብሔር ሓይሉ ይዘርግሕ እዩ፣ ይለቅቕ እዩ። ኣምላኽ ይመስገን። እግዚኣብሔር ጥበብ ይህብ እዩ። እግዚኣብሔር ሓይሊ የዕጥቕ እዩ። ጽቡቕ ስለ ዝኾነ ኣይኮነን ከም ሓጎስ ቁጸርዎ ዝብለና፣ እታ መንገዲ እሳ ስለ ዝኾነት እያ። ኣሜን። የስ፣ በዚ ናይ ምድርና ዝኸውን ዘሎ፣ ብናይ ስድራና ዝሓልፎ ዘሎ፣ ብብዙሕ ነገር ነፍስና ትስቀቕ ኣላ፣ ንጭነቕ ኣሎና፣ ከብደና ኣሎ። ግናኸ እግዚኣብሔር ይርኢ። ኣሜን። እግዚኣብሔር ግን ኣብ ዙፋኑ ኣሎ። ንዑ ሕልፍ ኣቢልና ክንህቦ ከለና እግዚኣብሔር ይመስገን፣ እግዚኣብሔር እንታይ ይገብር እዩ? ፍታሕ ይገብር እዩ። ፐርሰናል ኣብ ህይወትና እውን ክኸውን ይኽእል። እስኪ ክንጽሊ ኢና። ኣምላኽ ይመስገን። ሃሌሉያ። ክንጽሊ ኢና። የስ፣ ኣብ ፈተና ከይትኣትውስ ንቑሑን ጸልዩሉን እኳ ኢልና፣ ቀሊል ከም ዘይኮነ ስለ ዝፈለጠ ማለት እዩ። ሃሌሉያ። እግዚኣብሔር ዓቢ፣ እግዚኣብሔር ስልጡን። ንስምካ ንጽውዖ ኣለና። ነቲ ዓቢ ስምካ ንጽውዖ ኣለና። ካብ ኩነታትና፣ ካብ ጸገማትና፣ ካብ ቻለንጅና እግዚኣብሔር ንስኻ ትዓቢ። ኣሜን። ንስኻ ትዓቢ እስኪ በሎ። ንስኻ ትዓቢ። ኣብ ምድርና ካብ ዘሎ ጸገማት ንስኻ ትዓቢ። ኣብ ህይወትና ካብ ንሓልፎ ጸገማት ንስኻ ትዓቢ። ፋይናንሻሊ ንሓልፎ ቻለንጅስ ኩሉ ንስኻ ትዓቢ። ንስኻ ከም ሃብቲ ክብርኻ ትምልእ ጎይታ ኢኻ እሞ ተመስገን በሎ። ኣምላኽ ይመስገን። የእዳወይ ምስናይ ልበይ ናባኻ የልዕል ኣለኹ። ንስኻ ዓቢ ኣምላኽ ኢኻ። ኣታ ጸሎት ትሰምዕ፣ ኣእዳወይ ምስናይ ልበይ ናባኻ የልዕል ኣለኹ። ብክርስቶስ ኢየሱስ ሕያው ሽም እግዚኣብሔር ኣቦ፣ እንሆ ፋይናሊ ፉል ዶዝ ሙሉእ ትዕግስቲ ገይረ ሓሊፈሲ ፍቱን ኮይነ ክወፅእ። ከመይ እያ ትብለና? መከራ ትዕግስቲ፣ ትዕግስቲ ከዓ እንታይ ይገብረና? ምፍታን ኢልዎ ኣሎ። ኣምላኽ ይመስገን። ፍቱናት ኮይንና ክንወፅእ ይገብረና። ምኩራት ኮይንና ክንወፅእ፣ ዝበሰልና ዝሓሽና ሰባት ኮይንና ክንወፅእ ይገብረና። ኣምላኽ ይመስገን። እስኪ ይቕሬታ፣ ዝሓሽኩ ሰብ ኮይነ ክወፅእ ደሊ ኣለኹ ኣብዚ ኩነታት ዝበሎ። የስ፣ ምሉቕ ኢለ ሽሉኽ ኢለ ክወፅእ ዘይኮነሲ ፉል ዶዝ ሙሉእ በዚ ዘውፃእኻ ደዳለኻለይ መውፅኢ ሓሊፈሲ ዝሓሽኩ ሰብ። ኣብቲ ፈተናኹምሲ መውፅኢ ገይሩልኩም ኣሎ። ኣምላኽ ልዕሊ ዓቕምኹም ክትፍተኑ ኣይሓድገኩምን ኢሉና ኣሎ። ኣምላኽ ይመስገን። ሃሌሉያ። መውፅኢ ዝገበርካ ኣምላኽ ሽምካ ይባረኽ። ብኡ ክወፅእ ከለኹስ ዝሓሽኩ ሰብ ክኸውን እየ እሞ ተመስገን። ኣጊፀ ክወፅእ እየ እሞ ተመስገን። በርሄ ክወፅእ እየ እሞ ተመስገን። በሪኸ ክወፅእ እየ እሞ ተመስገን። እግዚኣብሔር እንሆ እዚ ፌስ ጌርኒ ዘሎ ኩነታት ስለ ዘይውሕጠኒ ተመስገን። ምኽንያቱ ኢድካ ኣብኡ ኣላ። ኢድካ ምሳይ ኣላ በሉ ኣምላኽ። ኢድካ ምሳይ ኣላ። እታ ተጽንዕ ኢድካ ምሳይ ኣላ። እታ ትድግፍ ኢድካ ምሳይ ኣላ። እታ ትሕዝ ኢድካ ምሳይ ኣላ። የስ፣ ናይ ልቢ መጉዳእቲ ብየሱስ ክርስቶስ ስም ፈውሲ ይኹን ሕጂ። ናይ ልቢ መጉዳእቲ፣ ናይ ልቢ ስብራት፣ የስ፣ ክሳድ ዘትሓተ፣ ልቢ ዘውረደ ዘበለ ኩሉ ብየሱስ ክርስቶስ ሕያው ሽም ፈውሲ ይኹን። ዘይቲ ኣምላኽ ይሕለፍ ሕጂ። ዝዝንን ዘይቲ ኣምላኽ፣ ዘተርክስ ዘይቲ ኣምላኽ፣ ዘጸናንዕ ዘይቲ ኣምላኽ፣ ጰራቅሊጦስ ተጸዊዕኻ ንረድኤት ንደገፍ ትመጽእ መንፈስ ቅዱስ ንጽውዓካ ኣሎና፣ ንዕድመካ ኣሎና ብየሱስ ክርስቶስ ስም። ብምጽንናዕ ምልኣና ብክርስቶስ ኢየሱስ ስም። ነፍስና ብምጽንናዕ ትመላእ ጎይታ። ሃሌሉያ። ኣቦ ጎይታና የሱስ ክርስቶስ ኣምላኽ ኩሉ ምጽንናዕ። ሃሌሉያ። ጸባና ዘበለ ተጸናንዓና ኣምላኽ፣ መከራና ዘበለ ኩሉ ተጸናንዓና ኣምላኽ። ምጽንናዕ ናትካ እዩ። ህዝበይ ኣጸናንዑ ዝበልካ ጎይታ፣ ተጸናንዒ እዩ ዘጸናንዕ እሞ እግዚኣብሔር ኣቦ ሎሚ ምጽንናዕ ክትገብር ብሽም የሱስ ክርስቶስ እዛረብ ኣለኹ። ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር እንሆ ንህዝብና ንምጽንናዕ ምኽንያት ክንከውን እግዚኣብሔር ሎሚ ኣብ ቤትካ ምጽንናዕ ይመላእ። ኣብ ቤትካ ደስታ ይመላእ። ኣብ ቤትካ ሓጎስ ይመላእ። ከኣልነት ካብ ኣእምሮ ነፍሲ ወከፍ ሰብ ይሰኣለ። እግዚኣብሔር ከኣሊ እዩ ክንብል ክንክእል እግዚኣብሔር ኣቦ ኩነታት ክንርኢ ዘይኮናስ እግዚኣብሔር ኣቦ ከኣልነትካ ክንሓስብ፣ ዕቤትካ ክንሓስብ፣ ግርማኻ ክንሓስብ እግዚኣብሔር ኣቦ። ኣባ ተመስገን። ሃሌሉያ። ንሽምካ ንባርኾ ኣለና። እግዚኣብሔር ኣቦ ስለ ዝነበረና ግሩም ዝኾነ ግዜ ነመስግነካ ኣለና። ሽም የሱስ ክርስቶስ እግዚኣብሔር ኣቦ መንፈስካ ስለ ዘገልገለና ነመስግነካ ኣለና። ስለ ሓውና ኣቤል ነመስግነካ ኣለና እግዚኣብሔር ኣቦ። ስለቲ ኣብ ልዕሊኡ ዘንበርካዮ ጸጋ ተመስገን። ብራእያትን ሕልምታትን መሊሹ ይደራዕ ብሽም የሱስ ክርስቶስ። ብምንጋፍን ብሓይልታትን ይደራዕ መሊሹ እግዚኣብሔር ኣቦ። ጸጋ ትህብ ንስኻ ኢኻ። ስለ ተስሓዊ እውን ነመስግነካ እግዚኣብሔር ኣቦ። መንፈሱ መመልሽካ እግዚኣብሔር ኣቦ ክትድርኽ፣ ኖ ሓሳብካን ብርሃንካን ክትህቦ ብሽም የሱስ ክርስቶስ ዝጽሊ ኣለኹ። ካብ ሓይሊ ናብ ሓይሊ ይኺድ። እግዚኣብሔር ኣቦ ብብዙሕ ሓይሊ፣ ብብርቱዕ ሓይሊ ከገልግለካ እግዚኣብሔር ርሑቕ ኣስፊሑ መታን ክኸይድ እግዚኣብሔር ኣቦ ራእዩ ከተስፍሕ፣ ልቡ ከተርሕብ፣ ሓይሊ መሊሽካ ክትውስኾ ብሽም የሱስ ክርስቶስ እጽሊ ኣለኹ። ለህዝብኻ ተመስገን እግዚኣብሔር ኣቦ። ብየሱስ ክርስቶስ ስም ይኺድ። እንሆ እግዚኣብሔር ኣቦ ብብዙሕ ሓይሊ፣ ብብርቱዕ ሓይሊ ከገልግለካ እግዚኣብሔር ርሑቕ ንዕቤተይ ትውስኸሉ፣ ብምጽንናዕ ኸኣ ከበብካኒ ተባሂሉ ተጻሒፉ ኣሎ። እግዚኣብሔር ከም ዋልታ ኣብ ዙርያይ እዩ ተባሂሉ ተጻሒፉ ኣሎ። ንስኻ ኣብ ዙርያ ህዝብኻ ከለላ ስለ ዝኾንካ ተመስገን። ሓለዋ ስለ ዝኾንካ ተመስገን። ምጽንናዕ ስለ ዝገበርካ ተመስገን። ፈውሲ ስለ ዝገበርካ ተመስገን። ብየሱስ ክርስቶስ ሕያው ሽም እግዚኣብሔር ኣቦ ምምጽኦም ዝባረኽካ ኣምላኽ ምውጽኦም ክትባርኽ ብሽም የሱስ ክርስቶስ ጽሊ ኣለኹ። ምእታዎም ምውጽኦም ይባረኽ። ተግባር ኣእዳዎም ይባረኽ። ሓሳባት ልቦም ይባረኽ። ቃላት ኣፎም ይባረኽ። ንብዙሓት ንበረኸት ይኹኑ፣ ንብዙሓት ንምምላስ ይኹኑ። እግዚኣብሔር ኣቦ ህዝብኻ ብሰላም ባርኽ። ብክርስቶስ ኢየሱስ ስም ካብ ቤትካ ባረኽናዮም። ብሽም የሱስ ኣሜን። እግዚኣብሔር ይባርኽኩም። ተባረኹ። ብሩኻት ኢኹም።